ማን ከም ኣደ። ሰላም መርሓባ ነምበር ዋን። ምስግና ናእሚን ነምበር ቱ። ኤሪትሪያ፣ ኤሪትሪያ፣ ኤሪትሪያ። ሃይለ ተኬ፣ number 4። Number 3, sorry. ዓብዱላህ ሰለማ ኢላት። ኣያ ዓቤት ኩሉ ኩላት ክባሃብናሁ፣ ኣያ ዓቤት ኩሉ ኩላት ክባሃብናሁ። ኣብ ዕንታትና ዲብንሬ ሓን ምድር ዊዳ ቀርናሁ፣ ኣማነት ህሌት ንቁዌ ልባ ሓተው ግራሁ። መርዓታር ፈቲ ቤታ ወግር ዝንቱ ጅናሁ፣ እግሎም እንዲና ሰኒ መንፈኩም ሕድት ፈቴና። ሻንኪቱ ሕዱስ ሰነት ኣልባብና፣ ግባቱ ኣርዌና ኪምንተምና፣ የቲ ውላ ካሒታ ፈና። እጃታኪ ኸዱሬ ኣፍያት ፈንተው ፍራስና፣ እጃታኪ ኸዱሬ ኣፍያት ፈንተው ፍራስና፣ ምቶም እንድዳፈነው እባ ኻስነት መርባትና፣ እንተንሓረው እንከሬ ነሰግዩ ሰብካትና፣ ይጣስና ዲቦ መሸክር ሓቆ ግልኪ ረከብና፣ ታሪኽ ዲማ ይበድሓት ገው ኣስክ ውላድ ውላድና፣ ሻንኪቱ ሕዱስ ሰነት ኣልባብና፣ ግባቱ ኣርዌና ኪምንተምና፣ የቲ ሸባ ያዕቆብ ፋይቭ። ሸሂድ ፈንታ ኣዱንያ ወነብር ሃላ ሓን ምድር። ሸሂድ ፈንታ ኣዱንያ ወነብር ሃላ ሓን ምድር። ንጣስሱ ውላዱ ኣስክ ዓበ ወሸንግል። ንብተክ ምንገኖ ባትና ክብሉን ኣልብስ ወነድር። ኣርባት ዓማ ኤላ ትኮ። ወገቢል ሓደራ ሽብር። ሰላም፣ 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 ኩልኩም ብሓበራ። ረኽቲ መሓሪ ሚሎ ኦይል። ኤሪትሪያ፣ ኤሪትሪያ። ግርማይ ደበሳይ። ኤሪትሪያ። ሻምኪቱ ሕዱስ ሰናት ኣልባብና፣ ገባቱ ኣርዌና ኪምንደምና፣ የቲ ውላ ቃሒታ ፋና። ሻምኪቱ ሕዱስ ሰናት ኣልባብና፣ ገባቱ ኣርዌና ኪምንደምና፣ የቲ ውላ ቃሒታ ፋና። ሻምኪቱ ሕዱስ ሰናት ኣልባብና፣ ገባቱ ኣርዌና ኪምንደምና። ሻምኪቱ ሕዱስ ሰናት ኣልባብና፣ ገባቱ ኣርዌና ኪምንደምና። ሻምኪቱ ሕዱስ ሰናት ኣልባብና፣ ገባቱ ኣርዌና ኪምንደምና። ገባቱ ኣርዌና ኪምንደምና። የቲ ውላ ቃሒታ ፋና። ገባቱ ኣርዌና ኪምንደምና። ተወልደ ጸጋይ፣ ጸጋይ ዓብድላሂ ብሰላማ። ገባቱ ኣርዌና ኪምንደምና። የቲ ሸባ ቃሒታ ፋና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና መደብ ደቂ ሓደ ልቢ ደጊመ ደጋጊመ ሰላም ሰላም፣ ከመይ ውዒልኩም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት ኣርእስትና ከምቲ ትርእይዎ መቸም ንዓኹም ኣርእስቲ ብዙሕ ኣየድልን እዩ፣ ኣርእስቲ ኸኣ ኣይኮነን ሎሚ። ናይ ሎሚ ኣርእስትና እንታይ እዩ? ከምዚ ትፈልጥዎ ንህላዌና ዝገልጽ እዩ እሞ ሎሚ እንተ ኣርእስትና ብሕጽር ዝበለ ፈላሚት ጥይት እድሪስ ዓዋተ ኣብ ዝብል 1 መስከረም ኢና ክነምሲ። ፈላሚት ጥይት ግን ንምንታይ? ንባርነት ዶ ወይ ንናጽነት? ንሓድነት ዶ ወይ ንምብትታን? ስለዚ እቲ ትንተና ንዓኹም እገድፎ። ስለዚ ንሎሚ ምሸት ግን ፈላሚት ጥይት እድሪስ ዓዋተ። ወልካም ሃይ ስጋዕ ተብዕተሓት ወልዓሉ መዓሽግለት መጎጋ ተብር እበን ወዓሮብ እግል ሓብሪ ሕዱጋ ለዶሳ ክራዕ ዓጋመት እግል መስእል ሽኡጋ ሓየት ኸብረት ግሰታ እባ እበን ውሑሳ ነብረት ዲነሳ ምንተስት ወፋ ታሪኽ ሓቀ ወጥዓፋ። ትጠባሕ ናብረት ዲና፣ ትጠባሕ ናብረት ዲና፣ ትበላለስ ከም ጊመት እተዓስከራይ። ሰልፉ ይኮን ዓጋመት እብራሂም ዲብ ክሸ ፈላ፣ እግል ባሕር ነጋሽ ይኮን ለዴሻ ቀስብ ተዓስከረ። አልሄተ ደንደን ወሰልክ ለሳድስ ወራር ለአብሸላ፣ ሮረ ሐባብ ወአምሓሬን ወደብር ሸቀ ወእምባህራ፣ ረዋሺኑ ህቱት ደብር እማን ወአዝሃራ፣ እት ረእሱ ባሮት እስሕል ልትመዬ ወልትገሮረ ሽራራ። ዓጋመት፣ ዓጋመት፣ ያሬት አቡ ኸሊል አቀብል እበንክን ዘፈንቀላ፣ ሐቅ እብራሂም ሸረብኪ ዐጮታትነ ሳበራ፣ ዐወጺነት ባተካ ወስጋነት ባጨራ፣ አምዓይትነት ፈተላ ወጭገርነት ረበባ፣ ደመላከ ዓጋመት እንትምር ወታለባ፣ ደመላከ ዓጋመት እንትምር ወታለባ። አፈይ በልሰ ዓጋመት፣ አፈይ በልሰ ዓጋመት ጎካ ህለ ወድዓሳ፣ ምስልካ ህለ ዲብ እምብል ብሳት ቀያሕት ካረፋ። ያሬት መውዒ ምን ወዲ ሐቆ ለስረር ላከፋ፣ ረዩም የዐለ ውላዱ ወይ ሓለፈ ወድዓፋ። ረዩም የዐለ ውላዱ ወይ ሓለፈ ወድዓፋ። ነዊ ዲኮን ውዕዮት ልተረስ ክሸድሓ። አርካን ገባይት ወድዓፋ፣ ለፈቅረ ዲብካ አድሓ። ቀለም ኪነ ዓጋመት ውዳይ ክልብ ደቃጥሓ። ቀለም ኪነ ዓጋመት ውዳይ ክልብ ደቃጥሓ። ምንድን ሀሌ ምንድን ሀሌ ምንድን ሀሌ ምንድን ሀሌ ዮም ዲበ ማሕበር ወዮም ዲበ ሙእተመር ዮም ዲበ ማሕበር ወዮም ዲበ ሙእተመር ሀለዮት ወስዔና ንስአል ይሀለዮት በዳይና ህሌኖ ንሰብለል። ይእምቤል ኣብ ቅብጥር ሓሰብ ኢኮን ወበራ ለሞት ሓየት ሰርጎታ እለቦ ለግኑራ ለቤት ፋርስ ቤት ናታ ሳየብና ዲብ ሳራ ስሜት አብሃ ወበዕባ ሓጠት እንተ ዲጹራ ዲመ ዳይም ካብረት ተዐስኩና ኢትሕሰኒ ንቦላ ዲመ ዳይም ካብረት ተዐስኩና ኢትሕሰኒ ንቦላ ዲመ ዳይም ካብረት ተዐስኩና ኢትሕሰኒ ንቦላ ዲመ ዳይም ካብረት ተዐስኩና። ምድርና መይታት ማይና እንከግል ወጠን። ዲብ አንስና መይት ቂረት ብነ ወማቅደን። ዲብ ምድርና መይት አድማይና እንከግል ወጠን። ሐመድ ሳልሕ ወተስፋይ ቃብራም ሕነ እብ ሕበር። ኢንትፈንተ ቤነ ሰመክ ሕነ ወበሐር። ሕነ እብ ረቢ ቱ ለነአምን አረሱል እምብል ወዒሳ። ወእንቱም አግሩሽ ተረቢኩም ቃልሃ ወረኪሳ። ጣፍ ብና እት ከበሰ ወደሀብ ቀይሕ ዲብ ቢሻ። ሕነ ሰላም አመሬሕ ዳብጥ ደላሊካ። ወእንቱም እኪት መርሖ ዱሉይ ሰዋሪካ። ቃሰትኩም ኢንሐድብ አክረት እብ ሐሪጫ። ይኸው ነስል ህሌነ ምን እለ አምሪካ ንትሓጀሮ። ኖሶም እሳት ለአትቃርሖ ምን አስባበ ልስአሎ። ምን ገርሀትከ ለህይቡከ ሰፈክ ልትመሰሎ። ቤትከ ለሰክኑከ ክእጃር ለትጣበሮ። ወዳገመት እግልኩም ዕራቅ ምን ትሰአሎ። ሕኩመት ርኤና አጃንብ ወሰብ ዐድ ልትአሰሮ። እንቱም ፉቱ ይትፈናቱ ለምስል ለስሐቅ ወዳግም። ሻከት እልተነሽፎ አዳመ ረዪም ሳፍር። ሰርኩም ሔርደት ጋብእቱ ወሰርኩም ስጋ ደራድር። እንቱም ሰርኩም ሔርደት ጋብእቱ ሰርኩም ስጋ ደራድር። ሰርኩም እብ ሰለስል አንስ መብላት ለአስር። እንቱም መግዓድ እንቱም እግል ገቢል ሓድር። መስኪን ሸዐብ ሶማል ምን አብያቱ ፋግር። ሕነ ዓድል ቱ ለሕክምና ወአምሪካ እርሃብ ወሐሳራት። ሕነ አማን ተ መብላስና ወአምሪካ ሐሰት ወአፍላማት። ሕነ ተእሪክ ነትሓሰስ ወአምሪካ ሻምቦ ወክሬማት። አምሪካ እሳት ተአትቃሬሕ ወሕና ነአትቃስና። አምሪካ ኮናት ተአባሌሕ ወሕና እንደማድማ። አምሪካ ዋልዳይት ጠበከ ወሕና ነአትአድማ። ግሉል ልትከረየ ዓቅል ለከጅላ። ሕነ ዳንጋህተ ለህግያነ ወአምሪከ ለአማን ሰቱረ። ገቢል ክም ጀለፈ ሐረ ለፈጉረ። እሱቱ ንክሮ ለዕራቅ ለዓለም በሊሰ እሱለ። ጀዝመት መጠተኩም እንዴ ኢትሐሉለ። እዴመ ሽራብ ተርፌኩም ደማቴኩም ዋሱለ። እንቱም እሊ ውዳይኩም ዲብ አርወሐትኩም ጀሩቡ። ሰላም ኢተአሙረ ወራር እብ ወራር ተዐሉጁ። ገሌ ክስታን ወእስላም ወዱ ክብ ደያናት ተትቡሱ። ወገሌ ሱነ ወሺዓት ወዱ ትስሕሎ እግሉ ለስዩፉ። ወገሌ ክም ወያነ ሸንኮት ጎሩ ተሩሱ። ገሌ ደሀብ ነስኦ ምኑ ክብ ሐባት ፊኖ ትቃሹሹ። እድን ጠምት ለቤኩም ሕሳር እቡ ትፈሩዱ። እንቱም አምሪካ ተስሜትኩም ወሕነ ኤረትርያ። እንቱም ኮንግረስ ልብሉኩም ወሕነ ጀብሀት ሸዕብያ። ዕቃሰትኩም እብ ሸራ ሸዐብና ኢልሐድያ። ሕነ እብ ምፍጋራ ጠቤሕ ምድር ለኩሉ ረድያ። ወእንቱም እብ መውዳቃ ጥዕልመት ለከራይ ትፈትያ። ሰለስ ለሰከይ ሐራም ቶም አዴመ ግነፍተ ምን ጀዲድ። ሰከይ ምን ረስሓከ ጥምት እንተ ወስፍሪት። ወሰከይ ምን አዳም ከምን ርእስ እንስ ወጀኒት ወሰከይ ምን እሲት ከራስ መትን ተውሕኒት። ኤማት ሐጣር ሕነ ልትፈለ ኤረትርዩን ጫበሊት ምን ደንቃለ ደፋትር ወነዕቃብል ዲብ ሓሪት በሀተ ሐጎስ እምብል ወደንጌር ወአሻርፍ ረአስ ማል ብነ ወረሲድ እሊ ሰከየም ሀረባት ኸጣጥ አምሪካት ወእንግሊዝ ሰከይ ቃለስ ወማሌ ውርስ ኢኮን ወእስሊ። ወጠንቱ ለዲቡ መይት ወወጠንቱ ለእግሉ ነትዐስከር። በዲር ዲቡ ትወለድነ ወዴመ ዲቡ ነትቀበር። በደል ርሽድ ወእስትዕማር ሐንቴ ሕርየት ንትደበር። በደል ብድሕት ኢናይና እብ ሕድትና ነትሐበን ምን ወጠንነ ይንሰኬ ብሶትነ ነትሐከር። ኣብሽር፣ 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 ባሸር፣ ባሸር፣ ባሸር። ሕራይ፣ ሕራይ እምበኣር ተኸታተልቲ መደብና፣ ቦና ሃይለ ኣዚና ነመስግነካ። እዞም ጀመርቲ ሰውራ ዝብሎም ዘሎ ንምሓዝ እውን ጽቡቕ እዩ። ኩሉ ግዜ ንሕና ብታሪኽ ብርእሱ ሒዝና ኮለል ስለ ነብሎ፣ ካብ ቁጽሪ 1 ክሳዕ ቁጽሪ 8 ጽሒፍልና ኣሎ። ተሓዝኩሞ እውን ጽቡቕ እዩ። ሕራይ እምበኣር ናይ ሎም ምሸ እታ ፈላሚት ጥይት ሓርነት እያ ትብል። ጥይት ሓርነት ክንብል ከለና እታ ሓርነት እንታይ ምዃና ትፈልጥዋ ኢኹም። እታ ባርነት እውን እንታይ ምዃና ንፈልጥ ኢና። ጥይት ሓርነት ግን ኣብ ገዛ ወይ ብእንዳ ዲስኮ ኣይኮነን ዝጅመር። ጥይት ሓርነት ግን ስለምንታይ እዩ? ሓርነት ከ እንታይ እዩ ቃል ብቓሉ? ሎማዓንቲ 1 መስከረም ምጅማር ብረታዊ ሓርነትና እዩ። ሓርነት ክንብል ከለና ግን ቃልሲ ዋጋ ዝሓትት መሪር፣ ከቢድ፣ መስገደል ጸላኢ ክቕንጥጥ፣ ባርነት ጸላኢ ክቕንጥጥ፣ እምቢ ኣይግዛእን ንምባል፣ ጥይት ሓርነት ንምጅማር ኣብ 1961 ብሓርበኛ ኣቦና እድሪስ ዓዋተ ኣብ ጎቦ ኣዳል ከም ዝተተኮሰ፣ ክትኮስ ከሎ እውን ስቕ ኢልካ ናይ ድንቁርና ዘይኮነ፣ እዛ ትትኮስ ዘላ ጥይት ቁልዒ እያ። እዛ ቁልዒ ግን ዓቢ ባርዕ ክትከውን እያ። እዘን ዝትኮሳ ዘለዋ ጥይት እውን ትርጉም ዘለወን እየን። ካብ 1 ስጋዕ 9 ብሄራት ኣለና። እዘን ብሄራት እዚአን ከኣ ብፍቕርን ብሰላምን ብሓድነትን ክነብራላ፣ መጻኢት ኤርትራ ኸኣ ብፍቕርን ሰላምን ክነብር ካብ ኣርዑት ጸላኢ ንምቕንጣጥ ዝተተኮሳ ጠያይቲ እየን። ጎቦ ኣዳል መጀመርያዊ ብረታዊ ቃልስና ምዃኑ ኩሉ ህዝቢ ኤርትራ ይፈልጥ እዩ። ኣብ ጎቦ ኣዳል ግን ጽሩይ ማይ ድስተ ነይሩ ዶ፣ ዝብላዕ ነይሩ ዶ፣ ኣጽዋር ነይሩ ዶ ንዝብል ግን ብዘይካ እታ እንኮ ኣብ ዓሸራ ሓንቲ ኣብ 10 ዝነበረት ብረት ከምዚ ሕጂ ዘለናዮ ዘመን ኣይነበረን። ስለምንታይ እዮም ግን ኣቦታትና ወይ ከኣ ኣቦና እድሪስ ዓዋተ ንበረኻ ወጺኡ? ኤርትራዊ ክንብል ከለና ንሕና ኤርትራዊ ዝብል መንነት ኢና ንሕና ንኣምን። ኤርትራዊ መንነት ከኣ ደምን ዓጽምን ዝኽዑ፣ ንልእላውነቱን ንናጽነቱን ከኣ ብዘይ ዝኾነ ይኹን ዋጋ ንመስዋእቲ ዝቀዳደም፣ ሃይማኖት ብዘየገድስ፣ ብሄር ብዘየገድስ፣ ንናጽነትን ሓርነትን ህዝቢ ኤርትራ ከኣ ካብቶም ጀመርቲ ኣቦታትና ሓደ ነዛ ሎማዓንቲ እዚኣ ዝጀመራ ኣቦና እድሪስ ዓዋተ እዩ። ታሪኽ እድሪስ ዓዋተ እኳ ቁንጭል ኣቢልና ክንፈልጦ ዋላ ተዘይከኣልና፣ ንሕና ግን ስለምንታይ እዮም ኣቦታትና ንበረኻ ወጺኦም ኢና ንብል ዘለና? ዝኾነት ሃገር ሓራ ክትወጽእ እንድሕር ኮይና ዋጋ እያ ትኸፍል። ኣቦና ሓደ ካብቶም ንብረታዊ ቃልሲ ዝጀመረ ኣቦና እድሪስ ዓዋተ ነዚ ኩሉ መስገደልን ነዚ ኩሉ ባርነትን ነዚ ኩሉ ጸላምን ህዝቢ ኤርትራ ስለ ዝተረድኦ እዩ። እዚ ክርድኦ ከሎ ግን እምቢ ኣይግዛእን እየ፣ ኤርትራ ተገዚኣ ዝብል ሰብ የለን። ከምኡ ዝብል ሰብ ተሎ ኸኣ ትጋገ ኣለኻ ኣይትበሃል። እንተ ንግዛእ ኔርና ኣቦና እድሪስ ዓዋተ ንምጅማር ብረታዊ ቃልሲ ንሜዳ ኣይምወጸን። ዝግዛእ ሕብረተሰብ እንታይ ዝገብር? ኣብ ገዝኡ ኮይኑ ትም ኢሉ ቅተል፣ ትም ኢሉ ሕረድ ወይ ከዓ እሶም ዝበልዎ ግዛእ ማለት እዩ። ንሕና ግን ንመግዛእቲ ብዙሓት ደርባውያን እኳ ኣብ ልዕሌና እንተመፁ እምቢ ኣይግዛእን ካብ ምባል ግን ኣቦታትና ውሑዳት ገዲፍካ እቲ ዝበዝሕ ህዝቢ ኤርትራ ኣይተገዝአን። ህዝቢ ኤርትራ ግን ብምንታይ ዘይተገዝአ? ብሓይሊ ጸላእቲ ብዝተፈላለየ ፖለቲካ ኣይተገዝአን፣ ብሃይማኖት ኣይተገዝአን፣ ብቀቢላ ኣይተገዝአን፣ ብቋንቋ ኣይተገዝአን። እንኮ ንመግዛእቲ 30ታት 40ታት ዓመት ባዕዳውያን ኣብ ሃገረ ኤርትራ ዝነበሩሉ ካብ ቋንቋ ግሪክ ጀሚርካ ማለት ካብ መግዛእቲ ቱርኪ ንበሎ፣ ግብፂ ንበሎ፣ ብድሕሪኡ እዚ ንብሎ ዘለና ናይ ጣልያንን እንግሊዝን ዝነበረ እምቢ ብቋንቋ እውን ኣይግዛእን ዝብል ሕብረተሰብ እዩ ዘለና። ዝኾነ ይኹን ኤርትራውያን እንድሕር ርኢኹሞ ባህሉ ተገዚኡ ጠፊኡ ማለት እዩ። ጠቕላላ ባህሊ ዝበሃል ኣብ ኣህጉር ኣፍሪቃ የለን። ብባህሎም ገዲፎም ካልእ ባህሊ ናይ ካልእ ቋንቋኦም ጠፊኡ ብቋንቋ ፈረንሳ ዝዛረቡ፣ ብቋንቋ እንግሊዝ ዝዛረቡ፣ እንግሊዝ ዝገዝኦም ወይ ፈረንሳ ዝገዝአቶም ወይ ከዓ እዘን በዓል ስፔን ዝገዝኦም ቋንቋ ስፔን ዝዛረቡ። ህዝቢ ኤርትራ ግን ንመግዛእቲ ሕራይ ኢሉ ኣሜን ኢሉ ዘይቅበል ህዝቢ። ብዝተፈላለየ ቋንቋና ክሳብ ሕጂ ኣይተበለለ፣ ሃይማኖትና ክሳብ ሕጂ ኣይተበለለ፣ ታሪኽና ክሳብ ሕጂ ኣይተበለለ። ንታሪኽና እውን ክቡር ዋጋ ዝኸፈልናሉ ከም ህዝብና፣ ህዝቢ ኤርትራ ጽኑዕ፣ ተባዕ፣ ጅግና ኣሎ ዝብለኒ ማይክ ክቦ ክእል እያ። ዝኾነ ሰብ፣ ዝኾነት ሃገር ተገዚኣ ብቋንቋ ባዕድያ ትዛረብ። ታሪኽና ነዲዱ፣ መጽሓፍትና ነዲዱ፣ ብቋንቋ ኣምሓርኛ ተሓቲሙ ናይ ሓሶት መጽሓፍቲ ኣምሓርኛ ትዛረብ ኣለና። በቲ 30 ዓመት ዝተገዛእናዮ ኣምሓርኛ ክንዛረብ ግባአና እዩ። ፍርቅና ናይ ባህሊ ኣምሓርኛ ክነተኣታቱ ግባአና እዩ። ባህሊ ኣምሓርኛ ኣሎ ኣብ ኤርትራ? ኣሎ? የለን። ብባህሊ ኣይተገዛእና። ብሕግና እምበር ብሕጊ ባዕድኻ ኣይተገዛእና። ዝገርመኩም ሕጊ ቦታትና ክሳብ ሕጂ ዘይተበለለ ሕጊ ኣብ ኤርትራ ዘሎ ሕጊ እንዳባ ዝበሃል እንግሊዝ ተመፀ ብሕግና እዩ ዝግዛእ። ማለት ብሕግና ኢና ንምራሕ። ነቲ ናይ እንግሊዝ ቋንቋ ንሕና ኣይንቕበሎን ኢና። ነቲ ናይ ቋንቋ እንግሊዝ ከዓ ሕግታት ኣምፂኡ ከምዚ ተመርሖ ኢልና ኣይንሰምዖን ኢና። ቋንቋ እንግሊዝ ናቶም ኣይንሰምዖን። እንግሊዝ ጣልያን ኣይንገዝኦም ዋላ ኣብ ኣምሓርኛ። እቲ መግዛእቲ ዝበሃል ነገር ኩሉ ግዜ ንባህልኻ ኣጥፊእኻ፣ መግዛእቲ ክመፅእ ከሎ ባህልኻ ጥፍእ፣ ቋንቋኻ ጥፍእ፣ ሃይማኖትካ ጥፍእ፣ መግዛእቲ ርጉም እዩ። ነዚ ኩሉ ዝኸጥፍኡ ዝመፁ ባዕዲ ኣብ ልዕሌና ዝኣወጅዎ ኲናት ግን ህዝቢ ኤርትራ ከይተገዝአ ሓራ ዝኾነሉ፣ ብሉፃን ሕሩያን ግን ዝኸፈለሉ፣ ብረታዊ ቃልስና ካብ 1961 ዝጀመረሉ ብረታዊ ቃልሲ እዩ ተጀሚሩ። መዓስ ዳ እዩ እሞ እዚ ኩሉ በዓል ማሕበር ፍቕሪ ሃገር፣ በዓል ሓራካ ክበሃል ከሎ ኣብ ውሽጢ ኮይኖም እዮም ኣቦታትና፣ በዓል ኣብርሃም ወልደ፣ በዓል ሸኽ እብራሂም ሱልጣን፣ በዓል ኣቦና ወልደ ወልደ ማርያም፣ በዓል ከቢረ ኣብ ውሽጢ ሃገር ኮይኖም እዮም ጀሚሮሞ ንሰውራ ኤርትራ። ብብረታዊ ቃልሲ ግን እታ ፈላሚ ጥይት ግን በቦና እድሪስ ዓዋተ እያ። ኣቦና እድሪስ ዓዋተ ከምዚ ባዕዲ ዝብልዎ ሽፍታ እዮም ዝብልዎ። ምኽንያቱ ንምንታይ እዮም ሽፍታ ዝብልዎ መስለኩም? ኣንጻር ናቶም ስለ ዝኾነ ክጸርፍዎ እዮም ዘለዎም። እንታይ ደኣ ጅግና ክብልዎ ኣይበሃልን እዩ። ባዕዲ ኩሉ ግዜ እንታይ ክፉእ ናትካ ጥራይ እዩ ዝደሊ። ሸፊቱ ዝሕደጋላ ማላ እድሪስ ዓዋተ፣ ሸፊቱ ዝሓረዳ ዝበልዓ ጤል ኣላ እድሪስ ዓዋተ። ንሕና ስለ ዝኾንና ደቁ የለን። ስለዚ ካብ ባዕዲ ሽፍታ ዋላ እንተበልዎ፣ ምኽንያቱ ንሳቶም ከቃልልዎ ከለዉ ሽፍታ ኣሎ ሓደ እዩ እድሪስ ዓዋተ ዝበሃል በዚ በረኻ ሓኒቕኩም ኣምፅኦ ኢሉ ገመድን ኣፅዋርን ሒዙ ዝሰደዶ መንግስቱ ሃይለማርያም ከይተረፈ ኣብኡ ዝተረፉ እዮም ማለት እዩ። ሕጂ ምናልባት ኩሉ ግዜ ንሕና ክንፈልጦ ዘለና ታሪኽ፣ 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 ታሪኽ እዩ። ኩሉ ሰብ ታሪኽ ነናቱ ክህልዎ ይኽእል እዩ። ፈኲስን ከቢድን ጸሊምን ቀይሕን ክህልዎ ይኽእል እዩ። ከም ታሪኽ ናይ ኤርትራ ኣብ ህዝቢ ዝተመርኮሰ እሞ ኸዓ ኣንጻር ባዕዲ እምቢ ኢሉ ዘይተገዝአ ታሪኽ ግን የለን። እምቢ ኢሉ ዝመከተ እዩ። ንሕና ኩሉ ግዜ 1961 ክንብል ከለና ብረታዊ ቃልሲ ንምንታይ እዩ ተጀሚሩ? ንሕና ምረት ብገዛእ ዓድና ተረጊጽና፣ ብገዛእ ቋንቋና ተሓሪምና እንድሕር ኮይንና፣ ሕጂ ካልእ ሕቶ ኢና ናድሮ። ብገዛእ ሃይማኖትና ተሓሪምና፣ ፈቐደ ኣግነት ተደርቢ ህዝብና፣ ምረትን ባርነትን ንህዝቢ ጅሆ ንምሓዝ ጸላእትና ዘምጽዎ እምቢ ምባልን እተን ትሽዓተ ጥይት ኣብ ጎቦ ኣዳል ተተኲሰን። ሕጂ ካልእ ሓዱሽ ታሪኽ ዝሰርሑ ኣብ 21 ክፍለ ዘመን ብዙሓት ሰባት ኣለዉ። ካልእ ታሪኽ ክሰርሑ በል ዝብሉ። ካልእ ታሪኽ ክስራሕ ድዩ ኣብ 21 ክፍለ ዘመን? ኤርትራ ናይ ትግራይ ትግርኛ ይብሉና። ሕጂ ጎስጓስ ብማሕበር ለማኖ ትግራይ ዝውፈ ዘሎ ማለት ኤሪትራ ሲ ኣብ 1961 ክጅመር ከሎ፣ እዋ እዚኣ ናይ ትግራይ ትግርኛ እሞ ኖ፣ ንስኹም ደኣ ኣቶ እድሪስ ዓዋተ ኣስላማይ እንዲኹም ደይግብኣኩም ኣይበሉን። እዚ ኩሉ ኣብ ልዕሌና መግዛእቲ ናይ ጣልያን ክወርድ ከሎ፣ እዚ ኩሉ ኣብ ልዕሌና መግዛእቲ ናይ እንግሊዝ ክወርድ ከሎ፣ እዚ ኩሉ መግዛእቲ ናይ ቱርኪ ክወርድ ከሎ ግን ሓደ ትግራዋይ መፂኡ ዝተሰውአ ኣሎ? ሓደ ትግራዋይ መፂኡ ከድሕነኩም ዝበለ ኣሎ? ወይ ሓደ ትግራዋይ መፂኡሲ ኣነሲ ነዛ ሃገር እዚኣስ ትግራይ ትግርኛ እሞ ክስዋኣላ ዝበለ ኣሎ? ወይ ሓንቲ ጣይታ ክሕግዝ እየ ዝበለ ትግራወይቲ ድላ? ወይ ከዓ ሓንቲ በቕሊ ክሕግዝ እየ ዝበለ ትግራዋይ ኣቦ ኣሎ? እኳ ደኣ ምስዞም ባዕዳውያን ገዛእቲ ኮይኖም ወራር ኣብ ልዕሊ ወራር፣ ወራር ኣብ ልዕሊ ወራር ብገዛእቲ ናቶም መሳፍንቲ ናይ ትግራይ ኣብ ልዕሊ ህዝቢ ኤርትራ ዘይተኣደነን ዘይተገብረን ነገር ዝምታን ራስያን ነይሩ። እዚ ጀማሪ ብረታዊ ቃልስና ንዕኦም ሕጂ እዚ ንዕኦም ኣይንታዮምን እዩ። ጀማሪ ብረታዊ ቃልሲ እንድሕር ኢልካ ናይ ትግራይ ትግርኝ እንድሕር ኮይኑ እዞም ንብሎም ዘለና ኣቦና ሃይለ ኣውሪድዎም ዘሎ እንታይ ይመስሉ ደኣ እሞ እዚኣቶም ደኣ ኣበይ ደኣ ነይሮም እዚኦም ተጋሩ ደሂልና ሓደ ኣረጋዊ ደኣ ዘይረኽብኡ፣ ሓደ ገብረ ጨርቆስ ደኣ ዘይበል፣ ሓደ ቡዳ ወይ ጠንቋሊ ደኣ ዘይርከብ ትግራዋይ። ዓዋተ ክንብል ከለና ሓደ ኤርትራዊት ኣደ ጅግና ዝወለደቶ እያ። ሓው በዓል ዘርኣይ ደረስ እዩ። ዘርኣይ ደረስ ኣብ ሮማ ብሴፍ ክቑረጽ ከሎ ሕማቕ ታሪኽ ዕድል ኮይኑ እንታይ ገብሩ እዞም ዓጋመ ወይ እዞም ኣምሓሩ ንባንዴራ ኢትዮጵያ ክብል እዩ ዘርኣይ ደረስ ጅግንነት ፈጺሙ ተባሂሉ። ጎደና ዘርኣይ ደረስ ኣሎ ኣብ ኢትዮጵያ፣ ሓይልታት ናይ ዘርኣይ ደረስ ዝበሃል ኣሎ፣ ግንባር ናይ ዘርኣይ ደረስ ዝበሃል ኣሎ። ዘርኣይ ደረስ ወዲ መን እዩ ግን? ዘርኣይ ደረስ ወዲ እታ ጅግና እምበር ውኻርያ ዘይትወልድ ኤርትራዊት ኣደ ሓው እድሪስ ዓዋተ እዩ። ዘርኣይ ደረስ ንጸለምቲ ክጭፍጭፉን ክቐትሉን ምስ ረኣየ፣ ክገዝኡን ምስ ረኣየ ምጽዋር ዝሰኣነ ኤርትራዊት ኣደ ዝወለደቶ ክሳደይ ኣይህብን እየ፣ ንስለዚኦም ከዓ ክሳደይ ይስየፍ እየ ዝበለ ብሴፍ ናቶም ገይሩ እኮ እዩ ንጣልያናውያን ኣብ ክሳዶም ኣብ ሮማ ኣብቲ ናቶም ኣብቲ ኮሚሽታቶ ኢሎም ንዓና ዝሰጉና ዝነበሩ ኣብ ዓዶም መፂኻ ንጣልያን ብሴፍ ምቑራፅ ዝጀመረ ኤርትራዊት ኣደ ዝወለደቶ ዘርኣይ ደረስ እዩ። ኣቦታትና ክንብል ከለና እዚኦም ኣቦታትና ንምንታይ እዮም እንድሕር ኢልና ሕጂ እቲ ጅግንነት ካሊእ እዩ፣ እቲ ፖለቲካዊ ቅርፂ ከዓ ካሊእ እዩ። እዚ ፖለቲካዊ ቅርፂ ዝሓዘሉ ግን ምጅማር ብረታዊ ቃልሲ ንሕና ምናልባት ጀብሃ ጀብሃ ንብል ኢና። ሕጂ ጀብሃ እዮም ኩሎም ኣቦታት ካብ እድሪስ ዓዋተ ኣትሒዝካ ካብቶም ጀመርቲ ብረታዊ ቃልሲ ናትና ማለት እዩ። ደሓር ኩሉ ግዜ ኣብቲ መሪሕነት እንታይ ይመፅእ? ካልእ ምፍልላያት ይመፅእ። እንታይ እዩ ሕጂ ምፍልላይ ናይ ባዕዲ እንድሕር ኣትይዎ ኩሉ ግዜ ናይ ሃይማኖት ባዕዲ ናይ ሃይማኖት መፅእ፣ ናይ ዓዲ ዓድኻ መፅእ፣ ናይ ኣውራጃ ኣውራጃኻ ከምዚ ሕጂ ሕማም ዝፍትንዎ ዘለዉ ፀላእትኻ ከምኡ እዩ ትብሎም ማለት እዩ። ሕጂ እቲ ህዝቢ ከይነቕሐ ወይ እቲ መሪሕነት ከይነቕሐ ከሎ ከዓ ብኣግኡ ይቑለፍ ማለት እዩ። ነዚ ዝተረድአ መሪሕነት ህዝባዊ ግንባር ወይ ከዓ ተጋድሎ ህዝባዊ ሓይልታት ከዓ ካብዚ ናይ ጅግና ስፍራ እዩ ተቆንጭሉ ወፂኡ። እዚ ናይ ጅግና ስፍራ ክወፅእ ከሎ ጅግንነት ኩሉ ግዜ ኣብ ኤርትራ ካብ ኤ ስጋዕ ዜድ ጅግንነት ዘይተፈፀመሉ ቦታ የለን። ጅግንነት ዘይፈፀመ ኤርትራዊ ዜጋ ከዓ የለን። ኮርቶ ገምጠል ክብሉና ብዛዕባ መንነት ተጋሩ ክምህርዎ ንህዝቢ ግን ኣይትሓዝኑን ዶ? ብዛዕባ ጅግንነትን ብዛዕባ መንነትን ሲ ትግራዋይ ንኤርትራ ክምህሮ ኣይትሓዝኑን ዶ? እዚ ሕጂ ጅሆ ተዋፊሩ ዘሎ ብማሕበር ኣጋእዝያን ዶ ብማሕበር ትግራይ ለመንቲ ዶ ተባሂሉ ንሕና ኤርትራ ዝበሃል መንነት ሓድሽ ኢሳያስ ዝሰርሖ እዩ፣ ዓዋተ ዝሰርሖ እዩ፣ ሕጂ ዝተሰርሐ እዩ። ኮርቶ ገምጠል ይበሃል። ንህቢ ዶ ንሃመማ ይምህሮ እዩ? ባ ይቕሬታ፣ ሃመማ ዶ ንንህቢ ይምህሮ እዩ? ትግራዋይ እኮ ቃል ብቃል እኮ ሃመማ ማለት እኮ እዩ። ትግራዋይ ቃል ብቃል ሃመማ እዩ። ሃመማ ስለምንታይ መራሒ ዘይብሎም? ንመራሒኦም ባዕሎም እዮም ዝቐትሉ። ንህቢ ኸ ስለምንታይ መራሒ ዘለዎም? ምኽንያቱ ንህብን ሃመማን ኩሉ ግዜ እንታይ ገይሮም? እንታይ ንግበር? መን መራሕትና ንቕተል ተባሂሎም። ኦኬ ኢላ ሃመማ ከይዱ ነዚ መራሒ ጠረግ ኣቢሉ ንህቢ ምጻእ ተልና ክንመክር ኢና ኢልዎ። ሕጂ እቲ ብልሒ ናይ ሃመማ ናይ እንታይ ኮይኑ? ምኽንያቱ መራሒ ተዘይብልና ፋሕ ክንብል ኢና ኢሉ። ትግራዋይ ከዓ ኩሉ ግዜ ሕጂ ኣብዚ ናቶም ሜድያ እንድሕር ሰሚዕኩሞም ጅሆ ተታሒዞሞ ንሕና ትግራይ ትግርኛ ኢና ተባሂልና እዚ መንነት እዚ ሕጂ ዝመፀ እዩ፣ ካብ ግሪክ ዝመፀ እዩ ዶ፣ ካብ ቱርኪ ዝመፀ እዩ ዶ፣ ካብ ቋንቋ ቱርኪ ዶ፣ ካብ ቋንቋ ገለ ዶ? መንነት ኤርትራዊ ብሉፃን ሕሩያን ዝተኸፍልሉ ወርቃዊ መንነት መወዳድርቲ ዘይብሉ ኣብ ቀርኒ ኣፍሪቃ ይኹንስ ኣብ ዓለም ምሉእ መወዳድርቲ ኣለዎ ዝብለኒ ማይክ ክህቦ ክእል እየ፣ ዋላ ፈረንሳዊ ይኹን ዋላ ጃፓናዊ። መንነት ናትና ከም ኣፈጣጥራ መንነት ኤርትራዊ ዝብል ናትና ቋንቋ ኣለና። ቋንቋ ግሪክ በሎ፣ ቋንቋ ዓረብ በሎ፣ ቋንቋ ጣልያን በሎ ዘገድሰና ነገር ኣይኮነን። ኤርትራዊ ዝብል መንነት ኤርትራ ዝበሃል ህዝቢ ወይ ከዓ ኤርትራዊ ዝብል ህዝቢ ከዓ ኣለና። መን እዮም እሞ ሃመማት ኮርቶ ገምጠል ንትግራዋይ? ትግራዋይ ሲ ንንህቢ ሕጂ ሲ እስኻ ከምዚ ኢኻ መንነትካ ሓድሽ እዩ ሕጂ መፂእካ ጅሆ ተባሂሉ ሕጂ ብማሕበር ለማኖ ትግራይ ጎስጓስ ዝግበር ኣሎ እንድሕር ሪኢኹሞ። እቲ ኢለ ኣነ ኣግኣዝያነ እዚ መንነት ናይ ኤርትራ ፎርጀት እዩ ትማሊ ዝወፀ እዩ። ሕጂ ነዚ መንነት እዚ ስንኻ ትነኽሰሉ ገልምለ። መንነት ትግራዋይ ዝበሃል ኣውል የለን። ትግራዋይ ከ መን ሰብ ኢሉ ቆፂርዎ ይቅድም? መን ከ ሰብ ኢኻ ኢልዎ ኢሉ ትግራዋይ? ትግራዋይ ሲ መን ኢኻ ኢልዎ? ኣቦ ይብሉ፣ ኣደ ይብሉ። ከመይ ጌርካ ኢኻ ሃመማን ንህብን ጌርካ ክተወዳድሮ? እዚ ጀማሪ ብረታዊ ቃልስና ክንብሎ ከለና ንሕና ኸ ኣቦታትና በዓል እድሪስ ዓዋተ ክጅምሮ ከሎ ትግራዋይ ጀሚርዎ ድዩ ምሳና? መዓስ ድያ ትግራይ ጀሚራ? ትግራይ መዓስ እያ ቃልሲ ጀሚራ? ትግራይ ትግሬ ቅማላም ተባሂላ እኮ ብጓማ ክትርገፅ ከላ ወይ ከዓ ኣብ ጥሜትን ኣብ ዕርቃን ተጓሒፋ ከላ እንታይ ትገብር ነይራ? ትግራይ ኣበያ ነይራ? ትግራይ እኮ ሕጂ እያ ተጀሚሩ። ንሕና መዓስ ኢና ንባርነት ኣይንቕበልን ኢልና ንበረኻ ወፂና? ንበረኻ ወፂና፣ ንዘጥፋእና ኣጥፊእና፣ ንዝኸፈልና ከፊልና፣ ቅርፂ ውድብ ክነትሕዝ፣ ቅርፂ መንግስቲ ክነትሕዝ፣ ለይትን ቀትርን ንባዕዲ ሓኺኽና ክንሰጉግ፣ ነቶም 110 ሚልዮን ጅሆ ሒዞምና ዝነበሩ ብገዳይ ድምሰሉ ወይ ከዓ ብጠንቋሊ ድምሰሉ ኣብ ዓድና ድመፁ ከዓ ንዕኦም እኮ ቆሪብና ሰጊድና ልሚንና ውፁልና እኮ ይብልና እዮም። ብክሳዱ ድቁረፅ ብክሳዱ ቆሪፅና፣ ብመዓንጥኡ ድቁረፅ ብመዓንጡ ቆሪፅና፣ ብዓይኑ ዝነቁር ብዓይኑ እንቂርና፣ ኣፅዋሩ ይሕዲግና፣ ማሪኽና፣ ጨፍሊቕና፣ ንኩሉ መሬትና እኮ ዕፅምቲ ናይ ኢትዮጵያ እኮ ኣይመሊኡ። ኦሮሞ ይኹን ኣምሓራ ይኹን ትግራዋይ ይኹን ንጥፍኣት ኤርትራ ተበጊሱ ድሕሪ ገዛእቲ ናይ ጣልያን ድሕሪ ገዛእቲ ናይ እንግሊዝ ተባሂሉ እዚ ኩሉ ናይ መን ዓፅሚ ድዩ ሓመድ ኣዳም ዘይለበሰ? ናይ ኢትዮጵያዊ ዝብል መንነት ዘለዎ እኮ። ኢትዮጵያ መዓስ ቆይማ? ተደልዮም 12 ቅምዋ፣ ተደልዮም ሎሚ ቅምዋ፣ ተደልዮም ቅድሚ 3000 ዓመት ቅምዋ። እዚ ናይ ትግራይ መፅሓፍቲ፣ እዚ ናይ ኣምሓር መፅሓፍቲ እንታይ ኢና ክንገብሮ? ንሕና ግን ኢትዮጵያ መዓስ ተፈጢራ? ቅድሜና ድያ ድሕሬና ድያ? ብስ ታሪክ ቅርሲ ብዓፅሚ ይኹን ብተፈጥሮ ብሃይማኖት ይኹን ብባህሊ ኣየናይ ኢትዮጵያዊ ምሳና ክወዳደር ትኽእል? ኣምሓራ መዓስ እዩ ቆይሙ? ኣምሓራ ማለት እንታይ ትርጉሙ? ኦሮሞ መዓስ እዩ ቆይሙ? ኦሮሞ ማለት ከ እንታይ ትርጉሙ? እዚ ኤርትራዊ ጥራሕ እዩ ዝፈልጦ። ኣምሓራይ እንታይ ምዃኑ ትርጉሙ ኣይፈልጦን እዩ። ኣምሓራይ እንታይ ማለት እዩ ትርጉሙ ኣይፈልጦን እዩ። ንምንታይ እዩ ከምኡ ኣምሓራይ ተባሂሉ? ሽሙ ካብ ምንታይ ዝወፀ እዩ? ትግራዋይ ከ ንምንታይ ትግራዋይ ተባሂሉ? እዚ ትግራዋይ ኣብዚ ሰዓት እዚ ኣነ ዶክተር የብል፣ ኣነ ፍልስፍና የብል፣ ኣብ ዩኒቨርሲቲ ኣለኹ በል፣ ኣብ ገለ በል፣ ትግራዋይ ከም ሰብ እኳ ንነብሱ እንኳን ከመሓድርሲ ኣብ 21 ክፍለ ዘመን ዝዛረቦ ዘይፈልጥ ንዓና መንነት ክዕድለና፣ ነቶም ንሕና ንመንነትና ዋጋ ዝኸፈልና፣ ንዓና ብመንነት ብሃይማኖት ብምስሊም ብክርስትና ክፈላልየና፣ ንሕና ገና ትግራዋይ ከይተፈጠረ ከሎ ሃይማኖት ዘይፈልጥ ባህሊ ዘይፈልጥ ከሎ ትግራዋይ ንሕና ኣቦታት ታሪክ፣ ኣቦታት ባህሊ፣ ኣቦታት ሃይማኖት፣ ኣቦታት ፍቕሪ ንሕና ኤርትራውያን ንበሃል። ዝኾነ ኤርትራዊ ከስምረሉ ዘለዎ፣ ምናልባት ዝኾነ ኤርትራዊ መን ምዃኑ ክፈልጥ እንድሕር ዘለዎ፣ ንሕና ኣብዚ ሰዓት እዚ ጅሆ ወራር ዝካየድ ዘሎ ነዞም ኩሎም ኣስላም ናትና ኣሕዋትና እንታይ እዮም? ነዘን ኣብዚ ዘለዋ ኩሎም፣ ነዚ ጀማሪ ብረታዊ ቃልስና፣ ነዚ ኣንጻር ባርነትን ኣንጻር ባዕድን ኣንጻር መስገደልን ክቡር ዋጋ ዝኸፈለ ኣቦናስ ቦታ የብሉን እድሪስ ዓዋተ ብልካ። ካብዚ ዝኸፍእ ሞት ኣሎ? ካብዚ ዝኸፍእ ሃመማ ምዃን ኣሎ? መን ኢኻ እሞ ትግራዋይ እንተትብሎስ እንታይ ንብል? ኣነ ሓደ ሓደ ግዜ ይሰምዕ ኣብቶም ናይ ተጋሩ፣ ምክንያቱ ጸላኢኻሲ ትከታተሎ ኣለካ እንታይ ይብል ዘሎ። ምሁር ኢሎም ከዮም ዘቕርቡ። ኣነ ኣብ ዓለም ዘሕዝነኒ ብውሽጠ እየ ዝብለኩም፣ ከም ትግራወይቲ ኣደ ዕብዲት ብርእሳ ዝተወልደት የለን። ሓደ ምሁር ዝበሃል ዘይትወልድ፣ ብዘይካ ደንቆሮ፣ ብዘይካ ኣብ ህይወቱ ዝሞተ፣ ብዘይካ ብሓሶት ታሪክ ክሰንዕ ለይትን ቀትርን ዝሰርሕ፣ ከም ትግራወይቲ ኣደ ቅርስስቲ ርግምቲ ርእየ ኣይፈልጥን እያ። ሓደ ዶ ምሁር ትስእን? ሓደ ሰብ ትስእን? ቅርስስቲ ከም ትግራወይቲ ኣደ ርእየ ኣይፈልጥን እየ። ኣነ ኣብዚ ናተይ ዘመን ዘርከብኩሉ፣ ካብ ደንበብክዎ መፅሓፍ መግደፎ፣ ካብ ደንበብኩ ከም ትግራወይቲ ኣደ ቅርስስቲ ትግራወይቲ ኣደ ርእየ ኣይፈልጥን እየ። ኣነ ኩሉ ኣደ ነናቱ ክብሪ ኣለዎ። ከም ትግራወይቲ ኣደ ቅርስስቲ ግን ርእየ ኣይፈልጥን እየ። ንዓኣ ድኸውን ትስእን ቁሩብ ሓደ ኣእምሮ ዘለዎ፣ እዝኒ ዘለዎ፣ ዓይኒ ዘለዎ ትስእን። ቁሩብ ኣርሕቕ ኣቢሉ ናይ ሜትሮ ዝሓስብ ትስእን። ታሪክ ንሳቶም ትግራዋይ ንኤርትራዊ ክምህሮ ብዛዕባ መንነት፣ ብዛዕባ ገለ ኣብ 21 ክፍለ ዘመን ኮለል ክብል ንኤርትራዊ መንነት ክብትን ካልእ ትግራዋይ መንነት ክሰርሕ ኣእምሮ ዘለዎ ሰብ ሓስብ ኢልኩም ትሓስቡ? ኩሉ ነብስና ቅርሲ ታሪክ እኮ ኢና ንሕና። ንሕና እኮ ኤርትራውያን ዝብል ወርቃዊ መንነት ዘለና እኮ ኢና። መንነት ንዓና ክዕድለና ዝኽእል ፍጡር ኣሎ ድዩ? ንመንነትና እኮ ኢና ንሕና ቅድሚ ዓለም ንሕና ብረታዊ ቃልሲ ጀሚርናስ እሞ ብዛዕባ ሃይማኖትን ብዛዕባ ፍልልይ ከዓ ንዓና ክነግሩና? ኣብ ኤርትራ ስምምዕ የለን፣ እቶም ናይ ከበሳ ካሊኦም፣ እቶም ናይ ጋሽ ካሊኦም። መን ኢኹም ኢሉ ትግራዋይ ዝምህር ጉስጉስ ኣብ ሰዓት እዚ? እድሪስ ዝሓረዶ ሃይለ በልዖ፣ ሃይለ ዝሓረዶ እድሪስ በልዖ። ትፈልጡና ዶ ንምዃን? ሓጃ ንሃይለ ከም ትምርዖ ትፈልጡ ዶ? ነንዶ ከምዚ ናይ ትግራዋይ ብኬሪ ዝሓዞ፣ ትግራዋይ ኣስላማይ ዝሓዞ ኣይንሰትን ኢና ኢልኩም ጠንቋሊ ቀሺ ትፅውዕሉ፣ ቡዳ ቀሺ ትፅውዕሉ፣ ቀሺ ከጥዑይ ንቡር ዘይብልኩም። ኣብ ትግራይ ዶ ቀሺ ከጥዑይ ኣሎ? ብዘይካ ቡዳን ጠንቋልን ኣብ ኢትዮጵያ ሙሉእ ቀሺ ናይ ሃይማኖት፣ ብቑዕ ናይ ሃይማኖት ኣሎ ድዩ? መሪሕነት ናይ ሃይማኖት ደፍተራ ተኾነ ሰብ ክቐትል ውዕል፣ ቀሺ ተኾነ ቡዳ ኮይኑ ሰብ ክቐትል ውዕል፣ ወይ ካልእ ኣብ ሓሶት ትዋፈር። እዚ ዘይኮነን እቲ ናይ ኣብ ኢትዮጵያ ዘሎ ወይ ኣብ ትግራይ ዘሎ። ብባህሊ ባዕልና ካብ ናትና ዝወሰድኩሞ ሓደ ክልተ ተዘይኮይኑ ባህሊ የብሉን። ትግራዋይ ይኹን ዋላ ኢትዮጵያ እንታይ ባህሊ ኣሎ? ባህሊ ኣሎ ድዩ? ኣብ 21 ክፍለ ዘመን ዝተጓሕፈ መንእሰይ፣ ዝልምን መንእሰይ፣ ጫት ቆፅሎ ክበልዕ ዝውዕል መንእሰይ ኣበይ ከለኹም ኢኹም? ከም ሃገር ከ ኢትዮጵያ ትበሃል ከ ነይርኩም ዲኹም? ንምዃን ኣለኹም ዲኹም? ከም ሰዓት እዚ እታ ኢትዮጵያ ትበሃል ብቐንዳ ካብ ሰራሕተኛ ለማናይ ዝበዝሓላ፣ ካብ ሰራሕተኛ ሽፍታ ሰራቂ ዝበዝሓላ፣ ካብ ሃይማኖተኛ ጠንቋልን ቀታልን ዝበዝሓላ ኢትዮጵያ ትበሃል ሃገር ብቐንዱ ግደፍዎ እሞ፣ እታ ኢትዮጵያ ትበሃል ሃገር ምዃን ሃገር ድያ? ግደፉ እሞ ቁንጭል ኢልኩም ብሕጂ ሃገር ክትፈጥሩ ሕፍር ዘይብል ትግራዋይሲ ኣነ ግርም ዝብለኒ ኣብዚ ሰዓት እዚስ ንሶም ብሕጂ ሃገር ከቑሙ ሃገር ምቋም ሕንቅል ሕንቅሊተይ ንትግራዋይ ስሩ ሕዚ እንድሕር ኩሉ ትግራይ ኣድሚፁ ትግራይ ሃገር ትኹን ተተባሂሉ እወኒ ስሩ ሃገር ክትከውን እያ። ስሩ እዚ መንነት ላይ ኤርትራ ከዓ ሕዚ ስሩ ስኺልካ እዩ ሕልል ዝወፀ ላይ ኢሳያስ ዝወፀ እዩ እምበይ እሱ መንነት ኣይኮነን። ንሕና ሕጂ ክልተ ተጋሩ ኣሕዋት ኢና። ኣይትሓስቡን ድዮም ንምዃን? ንመን ኢኹም ኮ ክትጉስጉሱ? ኣነ ንነብሲ ወከፍ ትግራዋይ ዝመሓላለፍ እየ። ዝተረግመት ኤርትራ ትግራወይቲ ድኻ በዚ ኣጋጣሚ ንዓኣ ዝኸውን ዘይትወልድ፣ ኣብ ዩኒቨርሲቲ ዝተምሃረ ናይ ሓሶት ቆቢዕ ዝሰቅል፣ ኣብ ገድሊ ዝኸደ ናይ ሓሶት ሓላፍነት ኣብዚ ኮኸብ ዝገብር ዝተረግመት ኣደ ትግራወይቲ ጥራይ እያ። ብእግሮም ግዲ ትወልዶም ብዘይካ ሓሶት ሓቂ ዝበሃል ዘይዛረቡ ተጋሩ ጥራይ እዮም። ኩሉ ሚድያ ናቶም ሓሶት፣ ኩሉ ሰብ ናቶም ሓሶት። ኣየናይ ታሪኽ እዩ እስኪ ሕጂ ታሪኽ ናይ ትግራይ ንታሪኽ ኤርትራ ደምሲሱስ ካልእ ታሪኽ ናይ ተጋሩ ክሰርሕ ደሊ ኣሎ? ብዘይካ ስርዓት ዓድዋ ተዘይኮይኑ ኩሉ ነዚ እንድሕር ዝሰምዕ ኮይኑ ፈንጠርጠር ዝብል እንድሕር ዘይኮኑ ትግራዋይ ካብ ምስኦም ኢኻ ትሕውሶ። 10 ሚልዮን እንተኮይኑ ትግራዋይ 1 ሚልዮን ጥዑይ ክህሉ ይኽእል እዩ። እዚ ተፈጥራዊ ባህሪ እዩ። እዚ 9 ሚልዮን ግን ኩሉ ዝተረግመ ብእግሩ ዝተወልደ ናይ ሓሶትን ናይ ስርቅን ናይ ዝሙትን ጥራይ፣ ናይ ምቕታል፣ ናይ ጥንቁልና፣ ናይ ድፍትርና ጥራይ። ሃገራዊ መንነትና ስቕ ኢሉ ኣይኮነን፣ መንነትና ኣይኮነን። መንነትና መንነት እድሪስ ዓዋተ እዩ። መንነትና መንነት እብራሂም ሱልጣን እዩ። መንነትና መንነት ኣቦና ወልደኣብ ወልደማርያም እዩ። መንነትና መንነት መሪሕነት ህዝባዊ ግንባር እዩ። መን ኢኹም ሕጂ ብዛዕባ መንነት ናይ ኤርትራ ምጺኹም? ሕጂ ንስኻትኩም ሓድሽ መንነት እዩ ዝኻልኣ እስከ መንነት እዩ። እቲ ጠንቋል ኣቦኹም ሃይለ ስላሴ ከማን ኣብ 1950 ፈደረሽን ክንቁረን ከለና ኣይንቁረን ዝበልና እኮ ንሕና ኢና። ኣበይ ዳ ነርኩም ተጋሩ? ሓደ መንነት ኣለና ምስ ኤርትራ ዘይበልኩም ሽዑ ኣረጋዊ ነይሩ ከምኡ ኢሉ ዝዛረብ? ወይ ካልእ ተፍሪኤል ዳ ኣለፈሽ ነይራ ድያ ምሶም? ወይ መንጠግበሽ ነይራ ነይራው? ኣብቲ ፈደረሽን ክንቁረን ከለና ንበረኻ ክንወፅእ ከለና ምሳኽና ዝወፃኹም ነርኩም? ልዕሊ 1 ሚልዮን ዳ ትግራይ ነርኩም ዲኹም ኣብ ኤርትራ? ጓሶትና ነርኩም ኣብኡ፣ ጠሓንትና ነይረን ኣብኡ። ንምንታይ ዳ ንሜድያ ዘይወፃኹም ምሳና? ስለምንታይ ዳ ኣዴታትኩም ንበረኻ ዘይወፃ? ልዕሊ 1 ሚልዮን ትግራዋይ ኣብ ኤርትራ ነይሩ። ብጓሳ ድመፀ፣ በለስ ክኣሪ ድመፀ፣ ጠሓኒት ክትጥሕን ድመፀት፣ ወይ ካልእ ካልእ ድመፀት፣ ወይ ካልእ ብስርሓ ድመፀት። ኣበይ ደኣ ነርኩም ተጋሩ? ንሕና ነዚ ኩሉ እዚ ክንጅምር ከለና ብረታዊ ቃልስና ንሕና መሪር መግዛእቲ ክንቅንጥጥ ለይትን ቀትርን ክቡር ዋጋ ክትከፍል ከላ ኤርትራዊት ኣደ ኣበይ ነይራ? እዛ ሕጂ ትግራወይቲ ዘላ ኣደ የለፈሽ ንብል ኣበይ ኣሎ እዚ ኣረጋዊ ንብሎ ዘለና? ኣበይ ኢኹም እቲ ዋጋ ከፊልኩሞ ንስኻትኩም ንትግራይ? ትግራይ ትግርኚ ክገዝእ መፂኡ እንድሕር ኮይኑ ሃይለ ስላሴ እንዳሓረደና ኣበይ ደኣ ነርኩም? ንርእስኹም ኣበይ ከም ዝነበርኩም ዘይትፈልጡ፣ ጎማ ናይ ትራክተር ጫማኹም ዝነበረ ዕጥቅኹም፣ ትማሊ ትማሊ ከማን ናይ ጀሪካን ዝነበረ ዕጥቅኹም፣ ሰብ እኳ ደይኮንኩም ኣታ። ናይ ሰብ ኣተሓሳስባ እኳ ዘይብልኩም ተጋሩስ ብዛዕባ ኤርትራውያን ንዓና መንነት ካልእ ገምጢልኩም ካልእ መንነት ክትምህሩና። መንነትና ዳ መንነት እድሪስ ዓዋተ እንዲ። መንነትና ናይ ወዲ ዓዋተ እዩ። ድሕር ደሊኹም ዳ። ንሕና መዓስ ከምዚ ናትኩም ኮይና? ንህብን ሃመማን ኣይራኸቡን እዮም። ዝኾነ ትግራዋይ ከስምረሉ ዘሎ ሃመማ እዩ እቲ ህዝቢ ትግራይ። ፈታዊ ደይፈልጥ፣ ጸላኢ ደይፈልጥ፣ ሓዉ ደይፈልጥ፣ ብዘይ ካብ ኣፉ ዝኣቱ ካብ ኣፉ ዝወፅእ ደይፈልጥ፣ ብዘይካ ንሎሚ ጣዕመኒ ንፅባሕ ኢሉ ደይሓስብ። እዚ እኮ እዩ እቲ ህዝቢ ትግራይ፣ ሃመማ እኮ። ህዝቢ ትግራይን ሃመማን እኮ ሓደ። ጸባ መቐርብሉ ውዑይ ሃመማ ስቕ ኢሉ እዩ ዝኣቱ ናብኣ። ሻሂ መቐርብሉ ውዑይ ናብኡ እኮ እዩ ዝኣቱ። ህዝቢ ትግራይ ልክዕ ከምኡ እዩ። ትማሊ ትማሊ 98 ህዝብና ሕብሪ ዓይኑ ደስ ኣይበሎን ኢልኩም ካብ ገዝኡ ክትሰጉዎ ከለኹም ነዛ ሎሚ መፅያ ዘላ ጭንቀት ትፈልጥዎ ነርኩም ተትኾኑ ነዊሕ ምሓሰቡ ኣቦታት የለን ግን። ኣብ በዓል ኣሉላ ኣይትበሉ፣ በዓል መለኽሊኽ ኣይትበሉ፣ በዓል ስዋ ኣይትበሉ፣ ናብ ኤርትራ ከዘምቱ ከለዉ እዚኦም ትግርኛ ኣሕዋትና ኢልኩም ዲኹም? ቦና ራእሲ ወልደ ሚካኤል እኮ ንግስነት ናይ ሓማሴን ተባሂሉ ኢልኩም ምሒልኩም ጥሒልኩም ንዓና ኣብኡ ገዲፍኩሞ ኣቦና ኣብ ማእሰርቲ ትብሉ ኢኹም እኮ። ወሊዱ ዘሚዱ ኣብ ትግራይ። ትግራዋይ እቲ ዝወለደላ ራእሲ ወልደሚካኤል ኣነ ኣለኹ ትበለኒ። ሓሰውቲ። ራእሲ ወልደሚካኤል ካብ እስር ቤት ምስ ወፀ ትኺሉ ንገዳም ኣኽሱም ይኸይዱ። ንገዳም ኣኽሱም ኣገልጋሊ ነይሩ ራእሲ ወልደሚካኤል ኣብኡ። ከይዶም ስድራ ቤቱ ለሚኖሞ ድሕሪ ደጊም ካልኣይ ስረ ክዓጥቕ ኣይደልን እየ፣ ንህዝበይ ክረኣይ ኣይደልን እየ ኢሉ። ምስዚ ናይ ሎሚ ጥራሕ ናይ ጅግንነት እዩ ነይሩ። ሰብ ክማረኽ ምዃኑ፣ ሰብ ክማረኽ ምዃኑ ኣይፈለጠን ካ ንሱ። ኣይቅበሎን እየ ኢሉ። ደጊም ድሕሪ ሕጂ ንዓደይ ብህይወተይ ከለኹ ክሪኣ ኣይደልን እየን። እንታይ ክገብረላ ሕጂ ኣሪገ ኢልዎ። እዚ እዩ ኣቦና። መዓት ቆልዑ ኣለዎ። ኣይነይቲ ተንቤነይቲ እያ ወሊዳትሉ። ኣንቱም ሓሰውቲ። ታሪኽና ታሪኽ እድሪስ ዓዋተ እዩ። እድሪስ ዓዋተ ዘይብላ ሃገር ከኣ ብናፓል ቃልቃል ትበል። ደቁ ዘይብላ ከኣ ባልባል ትበል። ኤርትራ ብዘይ እድሪስ ዓዋተ ወይ ደቂ እድሪስ ዓዋተ ዘይብላ ኤርትራ ትበሃል የብልናን ንሕና። እዚ ስእሊ እዚ ናትና ይረኣይዎ ቅድም ክትፈልጥዎ ተንቤን። ኣበይ ደኣ ኣለኩም ቁማል ዝኾነ ሓንጎል ሒዝኩም ሃመማ ዝኾነ ድፉናት እምበር። እዞም ሕጂ ብፍላይ ለንቀነ ትጉስጉሱ ዘለኹም ታሪኽ መንነት ናይ ኤርትራ ናይ ሕጂ እዩ። ትማሊ ዝመጸ ኢሳያስ ዘምጸ እዩ ዶ? ታሪኽና ኣይትፈልጥዎ፣ መንነትና ኣይትፈልጥዎ። ነዚ ዝፈልጥ ዓቕሚ ዘለዎ ዓጋመ ኸኣ የለን። ዝኾነ ዓጋመ፣ ዓጋመን ሃመማን ዋላ ሓደ ንጽባሕ ኢሉ ዘይሓስብ እዩ። እዚኣስ ውዕይቲ እያ እሞ ትዝሓለለይ ኢሉ ኣይጽበን እዩ ሃመማ፣ ክትፈልጥዎ ዘለኩም። ሃመማ ሻሂ እንተላ ትዝሓለለይ እሞ ደሓር ክሰትየ ይብልኒ። ጸባ ኣላ እሞ ደሓር ክሰትየ ኢሉ ስቕ ኢሉ ጥብስ እዩ ድብል ኣብኣ። ትግራዋይ ነዚ ኩሉ እዚ ሕጂ በጺሕዎ ዘሎ ዓንከል 360 ኣትይዎ ዘሎ ጥፍኣት ምስ ኣምሓራ፣ ምስ ኦሮሞ፣ ምስ ኤሪትራ ሓዊ ተኣጒድሉ ዘሎ ፈርኔሎ፣ ሆጭ ዝብል ዘሎ ፈርኔሎ፣ ኩሉ ጉንዲ ተኣኪቡ። ትኽርቢት እንድሕር ተሸሪጡ ትግራዋይ ዝበሃል የለን። ክሽረጥ ድያ ኣይክሽረጥን ጽባሕ ንጎ ራዩ። ኣለኹም ራዩ። እዚ ትንተና ናተይ ክኸውን ይኽእል እዩ፣ ትንቢት ናተይ ክኸውን ይኽእል እዩ፣ ወይ ሓሳብ ናተይ ክኸውን ይኽእል እዩ። ስቕ ኢለ ግን ኣይኮንኩን ኣነ። ኖን ከምዚ ናይ ሃመማ ናይ ትግራይ ንቕድሚት ጥራይ፣ ንቕድሚት ጥራይ ከምኡ ኣይኮነን ትሕቶ። ሕቶ ቅድም ፖለቲካዊ መዳይ ዓጋመ ኣይፈልጥን እዩ። ናይ ፖለቲካ ዝተምሃረ ዓጋመ የለን። እቶም ደደቤት ዝነበሩ ከማን ናይ ፖለቲካ ኣይፈልጡን እዮም። ኣብ ስርቂ፣ ኣብ ምንዝርና፣ ኣብ ሽፍትነት፣ ኣብ ኣዲስ ኣበባ ህዝቦም ረሲዖም። ህዝቢ ትግራይ 27 ካብ ሚእቲ ጥራይ ኣብ ዓዘቕቲ ድኽነት ዘሎ እምበር፣ 63 ካብ ሚእቲ ሲ ኣብ ሃብቲ በፂሑ እዩ። ኩሉ ህዝቢ ኤርትራ ድኽነት ኣጥፊእና ኢና። ዋ፣ ኣታ ከም ትግራዋይ ኣሎ ድዩ? ትግራዋይ ፅሩይ ማይ ዝሰቲ ኣሎ ድዩ? ትግራዋይ ቤት ትምህርቲ ዘለዎ ኣሎ ድዩ? ትግራዋይ ከቁርብተይ መናባብሮ ናይ ትግራዋይ በጀካ ዓመተ ምህረት ዝሓለፈ ናይ ካናዳ ስርናይ ካልእ ዝበልዕ ኣሎ ድዩ? ትግራዋይ ርሂፁ ዝበልዕ ኣሎ ድዩ? 10 ሚልዮን እንተለኹም 1 ሚልዮን ርሂፁ ዝበልዕ ኣሎ? ኣዋልድኩም እንተሰደድኩም ንዓዲ ኣዕራብ ሸርሚጠን ከምፃልኩም፣ ቆልዑ ካብ ዓዲ ኣዕራብ ኣምፃልኩም፣ ካብ ዓዲ ሱዳን ቆልዑ ኣምፃልኩም። ካልእ እንታይ ኣለኩም ዲ ፋብሪካ? ናነ ትግራዋይ፣ ሕር ትግራዋይ እየ፣ ብስሩ ከምዚ እየ። ኣቦ ዘለካ ትግራዋይ ኣለና፣ ኣነ ማይክ ክበካ ክእል እየ። ርግፅ እያ ናይ፣ ምናልባት ኣቦ ዘለካ ትግራዋይ እንተለካ ማይክ ክበካ፣ ኦሪጂን ኣቦ ግን። ብእንጀራ ኣዲኹም ትፅውዑ ከለኹም። ንታሪኽ ትግራይ ዘይፈልጥ፣ ንህዝቢ ትግራይ ዘይፈልጥ እንተኾይኑ ብላሽ ሰብ እዩ። ብደቂቕ ታሪኽ ህዝቢ ትግራይ ክፈልጥ ክኽእል ኣለዎ ሰብ። ህዝቢ ትግራይ መን እዩ እንድሕር ኢልና በቦኡ ዶ ይፅዋዕ? ብጀካ ብእንጀራ ኣዲኡ። እንጀራ ኣደ ማለት ኣዲኡ ኣብ ዓመት ሰለስተ ኣርባዕተ ሰብኣይ ትቕይር። በቲ ዳሕረዋይ፣ በቲ ዳሕረዋይ፣ በቲ ዳሕረዋይ፣ በቲ ዳሕረዋይ፣ በቲ ዳሕረዋይ ብኡ ይፅዋዕ። ዋላ ካብቶም ዓበይቲ ኣቦታት መራሕቲ ዝበሃል በብኡ ዝፅዋዕ ትግራዋይ የለን። ሰበይትኻ ክትገሽ ከለኻ ሓደራ ኢኻ ትብል ትግራዋይ። ከልቢ ትግራዋይ ንህበይ ንሓደ። ለማናይ ኮይኑ ተሕድሮ ምስ ሰበይቱ ኣብቲ ገበላ ናትካ ጣነስ ይዋለድ፣ ይሳረር ከም ናይ ህበይ። እዚ ትግራዋይ ሕጂ ብዛዕባ እዚ ሲ ነዚ ወርቃዊ ዝኾነ መንነት በቲኑስ ካልእ መንነት ናይ ትግራይ ክሰርሕ ድብሲ ትግራዋይ ንምዃን ኣበይ ናይ ደረጃ ኣለኻ ትብል? ትግራዋይ ኣብቲ ዝተሓተ፣ ዝተሓተ፣ ዝተሓተ ጤል ትእሰረሉ ዘመን፣ ንሰብ ገዲፍካ ንጤል ትኣስረሉ፣ ንሰብ ገዲፍካ ንድሙ ትኣስረሉ፣ ንኸልቢ ትኣስረሉ ደረጃ እኮ ኢኹም በፂሖም ተጋሩ። ኣበይ ናይ ዓለም ዲኹም ዘለኹም ተጋሩ? ትፈልጥዎ ዶ ንምዃን ኣበይ ናይ ደረጃ ከም ዘለኹም? ኣነ እቲ ዘገርመኒ ነገር ምናልባት ለንቀነ ዝግበር ዘሎ ኣብ ትግራይ ሓድሽ ዝመስሎ ሰብ ይኾን፣ ኣጣል ተኣሲረን። እዘን ኩለን ከብቲ ኤርትራ እውን ቅድሚ ዋናታተን ከብቲ እዮም ዝኣስሩ። ነተን ዘይዛረባ፣ ነተን ጠበቓ ዘይብለን ንዐን ቅድም ኣስሩ። ኣብኡ ኸዓ ኣሲሮም ንዐን ከኣ ብዘይ መግቢ ኸዓ ይቐትልወን። ወይ ከኣ ልዕሊ ዋግአን ክፈሉለን ይብሉ። ገዲፎሞ ንኸዱ ኤርትራውያን። ገሊኦም ከኣ እሞ ዋላ ተለቃቂሕና ኢሎም ካብ ባንክን ገለን ተለቃቂሖም ከኣ ደውፅወን ኣለዉ። ጥራይ ነነይ ገሊአን ኣብ መገዲ እናመታ። እዚ ባህርያዊ ናይ ትግራይ ሕጂ ዘይኮነ ካብ ኦሪት ዘይፍጥረት እዚኦም ኩሎም ሃብታማት ኣቦታትና ናይ ጋሽ ብምሉኦም ንብረቶም ዝተዘምቱ ጥሪቶም ዝተዘምቱ በዞም ተጋሩ ቅድም እዩ ዝተሓዝ። ቅድም ንብረት ይተሓዝ። ከብቲ ጥራይ እዮም ቅድም ዝኣስሩ። ነተን ኣፍ ዘይብለን እግሪ ዘይብለን ሕጂ ኣብ ትግራይ ኣትዩ ሓድሽ ዝመስሎ ትግራዋይ ክህሉ ይኽእል። ተጋሩ 90 ካብ ሚእቲ ባዕልና ዘዕበናዮም እዮም። ዝኾነ ትግራዋይ ክኽሕዶ ኣይክእልን። ኩሉ ኣብ ኣስመራ ይዕበ፣ ኣብ ከበሳ ዕበ፣ ኣብ መታሕት ዕበ፣ 90 ካብ ሚእቲ ህዝቢ ትግራይ ሳላ ህዝቢ ኤርትራ ዝዓበየ፣ ሳላ ህዝቢ ኤርትራ ሰብ ዝኾነ ቋንቋ ትግርኛ የለን። ቋንቋ ትግራይ ዝዛረብ ቋንቋ ትግርኛ የለን። ሕፊርዎም ዘይኮኑ እዮም ብኣምሓርኛ ዝዛረቡ። ቋንቋ እንተዝኸውን ነይሩ እኮ ኣይምሕፈሮምን እኮ። ብትግርኛ ብምንታይ ድዮም ዝዛረቡ? ብኣምሓርኛ። ኣብ ኣኼባ ናቶም ብትግርኛ ጅምር እዮም ዶም። ዝተኸበርክን ዝተኸበርክን እንድሕር ጀሚሩ ኣብ ኣምሓርኛ እኮ ይዳቱ። እዚ ዘይኮነን እቲ ቋንቋ ትግራይ ዝበሃል። ነታ ዝነበረቶም ልግብጋብ ትግርኛ ከማን ኣጥፊኦማ ኣብ ኣዲስ ኣበባ ከይዶምሲ ሕዚ እንደምነሽ እንድነሽ እንድነሽ ዘይኮነን ነቲ ዓዲ ቀይሮሞ ደሎ። ድሕፍር ናቶም ስራሕ ዘይፈለጡ ብዛዕባ ስራሕ ናትና ብዛዕባ ታሪክ ናትና ኖ ኩሉ ክንፈልጦ ዘለና ሎማዓንቲ። ንምንታይ እዮም እዚ ናይ እድሪስ ዓዋተ ፈላሚት ጥይት ክንብል ከለና፣ ፈላሚት ጥይት ግን ንምንታይ እያ እዚኣ? ንሓርነት እያ። ኣንጻር ምንታይ? ኣንጻር ባርነት እዩ። ኣንጻር ባርነት ዝተተኮሰ ጥይት ምረት ተኸፊልዋ፣ ዋጋ ተኸፊልዋ፣ ናይ ዕርቃን፣ ናይ ጥሜት፣ ናይ ስንክልና፣ ብዓብዩ ከዓ ናይ መስዋእቲ ተኸፊልዋ። ንምንታይ? እምበ ኣይግዛእን እየ። ኤርትራዊ ተገዚኡ ኣይፈልጥን እዩ። እንተ ንግዛእ ነርና ብጣልያን ምስ ተዛረብና፣ እንተ ንግዛእ ነርና ብእንግሊዝ እንግሊዝ ምስ ተዛረብና፣ ኣይተዛረብና። እንተ ንግዛእ ነርና ብኣምሓራ ኣምሓርኛ ምስ ተዛረብና፣ ኩሉ መፅሓፍትና ተቐይሩ ላህጃ ዝቐየረ ኤርትራዊ ከማን የብልና። ህዝቢ ኤርትራ ንመግዛእቲ ኣሜን ኢሉ ዘይቅበል ህዝቢ፣ ተባዕ ጅግና ህዝቢ፣ እንኮ ኣብ ቀርኒ ኣፍሪቃ ዘሎ ህዝቢ ንመግዛእቲ ኣሜን ኢሉ ዘይፍቀድ፣ ብሃይማኖት ኣይቅበር፣ ብፖለቲካ ዝኾነ ይኹን ኣይዕፀፍ፣ ብቋንቋ ኣይቅይር፣ ብባህሊ ኣይቅይር። እዚ እቲ ኤርትራዊ ዝበሃል፣ እዚኣ እታ ኤርትራዊት ኣደ ትበሃል። 30 ዓመት ደርጊ ኣብ ኢትዮጵያ ኣብ ኤርትራ ነይሩ፣ 30 ዓመት ነይሩ። 30 ዓመት ክንደይ መወለድ ኣዴታትና፣ ክንደይ ኮ ቋንቋ ኣምሓርኛ ምስ ተቐይረልኩም። ቤት ትምህርቲ ቋንቋ ኣምሓርኛ፣ ኣምሓርኛ ዝዛረብ ኣሎ? ምሉቕ ኢልዎም ዝዛረቡ ሪኦም ኣቦታትና። ሎሚ ኸዱ ፅባሕ ኸዱ እንዳሉ እንታይ ከ ኣቐሊምና ኣሎም ኢና፣ ናይዚኦም ቋንቋ ኸ ቋንቋ እዱግ እንታይ ኣዛሪብና? ብቋንቋ ኣድጊ ድምሰል ቋንቋ ኣምሓርኛ ኣብ ኤርትራ 30 ዓመት ተቐሚጡ እዩ። ዘይዛረቡላ ህዝቢ ኤርትራ። ኣይግዛእን እዩ ዋላ ብቋንቋ። እንግሊዝ መፂኡ፣ ናይ እንግሊዝ ባህሊ ኣሎ ኣብ ኤርትራ። ናይ እንግሊዝ ባህሊ እንታይ እዩ? ገይ እኮ እዩ። ኣብታ ሱዳን ዝገዝኣ ማዓኮር ንማዓኮር ወዲ ንወዲ ኣፋር እዩ ኸይዱ። ኣብ ኤርትራ ኣሎ? እዚ ሕጂ ግብረ ሰዶም ተባሂሉ ዝኣቱ ዘሎ እንግሊዝ እኮ ቀዳማይ ፋብሪካ ጀሚሩ። ነዘን ደይ ማዕበላ ሃገራት መታን ከይወልድ ብማዓኮር እንዳገበረ እንዳገበረ ኣላሚድዎ ኸይዱ። ኣብ ኤርትራ ኣሎ? የለን። ኣብ ኢትዮጵያ ግን ብወግዒ ተኣዊጁ። እዚ ሰንቢዱ ድመተ መለስን እቲ ሰንቢዱ ድመተ ካህን ዲኹም ቀሺ ትብሎን ፈሪሞም ንገይ ምእንቲ ሚልዮናት ዶላራት ክቕበሉ። ሚልዮናት ዶላራት ከን ህዝቢ ትግራይ ንህዝቢ ኢትዮጵያ ይምልከቶን እዩ። ናብ ባንኮም ይዳቱ። እዚ ነዚ ዘይትፈልጡ ተጋሩ ሕጂ ውሃ ተባሂሉ እሞ ንሕና ምማትና ዘይተርፈና ምጥፋእና ዘይተርፈናስ ለኻኺምናዮም ንኺድ ነዞም ኤርትራውያን። ተጋሩ ንበሎም። ኣይኮነን ዝተወልደ ዘይተወልደ ቆልዓ ትግራዋይ ኢልካ ዝቕበሎ ኤርትራዊ የለን። ትግራዋይ እንታይ ዳ ሃመማ ማለት እኮ እዩ። ንሃመማ ከመይ ኢሉ ሃመማ ቅበስ? ድሞተ ሓንጎሉ፣ ድመሽመሸ ሓንጎሉ፣ ዝዛረቦ ዘይፈልጥ፣ ፈታዊኡ ዘይፈልጥ። ህዝቢ ኤርትራ ገረብኩም፣ ጽላልኩም፣ ፍሬኹም እኮ እዩ ነይሩ። ነዚ ሕብሪ ዓይንና ኣለና ኢልኩም ክትሰጉላ ከለኹም ሓንቲ መዓልቲ ዝኣወጅኩምላ ሸዓ መዓልቲ ናይ ትግራይ ጥፋእታ ኸይዱ። ሓይሊ እኮ እኒአና እዩ። ለይመፁና ደኣ ሻዕብያ። ሻዕብያ ብኸምኡ ይሰርሕን። ካብ ኣዲስ ኣበባ መን ኣውሪድካ ኢልካ? ኣምሓራይ ኣውሪድካ? ትግራዋይ ሓንቲ መልእኽቲ ክነግረካ። ካብ ኣዲስ ኣበባስ መን ኣውሪድካ? ንኣዲስ ኣበባ ኸ መን ሰቒልካ? እዚአን ጥራይ መልስዎ። ንኣዲስ ኣበባ መን ሰቒልኩም? ካብ ኣዲስ ኣበባ ንሽረ ኸ መን ኣውሪድኩም? ነዘን ክልተ ንትግራዋይ ክምልሰሉ፣ ነቲ ምሁር ትግራዋይ። ሓይሊ እኒአና ትብሉ እንድሕር ኮንኩም፣ እቲ ሓይልኹም ኣበላ? እቲ ሓይልኹም ኣበላ? ዝኾነ ሰብ ኣይደውል ሕጂ። እንድሕር ጀሚረስ እንታይ ኢኹም እንዳፈለጥኩም ትድውሉ? ኣበላ እቲ ሓይሊ ናይ ትግራይ? ስለዚ ኩሉ ግዜ ንሕና እንታይ ኢና ንገብር መስለኩም? ነዞም ተጋሩ ፋብሪኬት ዝገብሩ ዘለዉ ገዛ ገዛ እንዳኸዱ፣ ገዛ ገዛ እንዳኸዱ፣ ገዛ ገዛ እንዳኸዱ፣ መዓት ዌብሳይታት። ደሓር ተሓላቒ ናይ ትግራይ፣ ትግራዋይ ካብ መዓስ እዩ ተሓላቒ ናይ ትግራይ? ሃገራዊ መንነትን ሃገራዊ ዜግነትን። ዜግነት ድዩ ዝዓቢ መንነት? ዜግነት እኮ ስጋብ ዝጥዕመካ ብላዕ ስተይ፣ ብላዕ ስተ፣ ዜግነት እዩ። ሃገራዊ መንነት ግን ይጥዓምካ ይኽፋእኻ ነዛ ሃገር እዚኣ ዋጋ ትኸፍለላ፣ ዋጋ ከፊልካ ትዕቅባ፣ ርሂፅካ ከዓ ሃገር ትሃንፅ። እዚ ሃገራዊ መንነት እዩ። እዞም ሃገራዊ ዜግነት ዘለዎም ኣብ ኤሪትራ ክበልዑ ተፈቒድዎም፣ 40 ዓመት ተገይሩ ኣስታት ተገይርሎም ዜግነት ወሲዶም ክበልዑ ይኽእሉ እዮም። ክኸዱ ተደልዮም ዓዶም ኩሎም ኣይ ሃገራዊ ኣገልግሎት ኣይንኸይድና ተጋሪና ኢሎም ደይኮኑ ቅንጥጥ ኢሎም ትግራይ ድኸዱ። ዋይዳ ሕጂ ሓለይቲ መሲሎም ኣብ ኤርትራ ድጉስጉሱ ዘለዉ በዓል ካልድ በዓል ዝተመስገን ኪሮስ ዶ ትብሎም? እንታይ ምልከቶም ብዛዕባ ኤርትራ? ኣነ እቲ ዝገርመኒ ኤርትራውያን ናቶም ሸር ትብሉ። ናይዚኦም ሸር ይበሃል። ስምዕዎ፣ ሰሚዕኹም ውሰድኩም መልሲ መልሱ። ሸር ግን ኣይትበሉ። ናይ ተጋሩ ኣሎ፣ ናይ ተጋሩ ከዓ ስምዕዎ። ስኢልካ ሸር ምባል ግን እንታይ እዩ ትርጉሙ? መልሲ ኢኻ ትበሉ እምበር ስኢልካ ንሰብ ክሪኦ ሸር፣ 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 ሸር እኮ መጋውሒ እኮ እዩ። ግዜ ኣለኩም ይኸውን ሓቅኹም። መዓት ግዜ ክህልዎ ሰብ ኣብ ከምኡ ተዋፊሩ ኣብ ከምኡ ገለመለ ሸር ክብል ይኽእል እዩ። ኖ፣ መልሲ ኢኻ ትበሉ ነዚ። ብፅሑፍ መልሲ ትበሉ። ኣብታ ዝሰማዕኻ ብፅሑፍ መልሲ ሃበሉ። ወይ ከዓ ማይክ ሒዝካ ኸዓ ከም ዝብላ እዘን ተጋሩ ኢልካ ኸዓ መልሶ። ኣይኮነን ግን ንኹሉ ሰብ ክሰምዖ ሸር፣ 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 ሸር። ናይዚኦም ኣኽላባት፣ ናይ ተጋሩ፣ ናይዞም ተንቤን፣ ናይዞም ሃመማ እንታይ መሲልኩም እዮም ሸር ትብሉ? ሕራይ ንዕኦም ምናልባት ኣብ ገለገለ ንዕኦም ከጥቅዕ ድኽእል፣ ንዓኻ ድጥቅዕ ድኽእል እንዳተዛረቡ ግን ንዓይ ሸር ትብለለ። ትግራዋይ ጸላእየ ምዃን ጠፋእኒ። እንታይ ኢሉ ከም ዝጉስጉስ ኣይጠፋእንን እዩ። ካብ ሃገራዊ ሚድያ፣ ናይ ትግራይ ሚድያ ንክከታተል ዘድልየኒ ሰዓታት ኣሎ። ስለምንታይ እዩ እንድሕር ኢልኩም ግን እንታይ ይብሉ ኣለዉ ብዛዕባና? ንሕና ኸዓ ግብረ መልሲ ንምልሶም። ካልእ ካብኡ ሓሊፉ ተሪፉ እዚ ንሕና ታሪኽ ናትና ክምህረና ትግራዋይ፣ ትግራዋይ፣ ትግራዋይ። ንሕና ደቂ እድሪስ ዓዋተ ምዃንና ትፈልጥ ዶ ትግራዋይ? እድሪስ ዓዋተ ባይታ ይብሉ። እድሪስ ዓዋተ ከምዚ፣ እድሪስ ዓዋተ ሱዳናዊ፣ እድሪስ ዓዋተ እኮ ሽፍታ እዩ። መን እሞ ትግራዋይ ንዓና ታሪኽ ዝምህረና ኣብዚ ሰዓት እዚ? ትምክሕቲ ዘይኮንኩ ተረግመት ኣደ እንተላ ትግራዋይቲ ኣደ ንዓኣ ዝኸውን ዘይትወልድ፣ ንዓኣ ዝኸውንስ ወሊዳ ዘይትፈልጥ፣ ብዘየካ ዝተወልደ ኣብ ሓሶትን ኣብ ስርቅን ኣብ ምንዝርናን ዝጎይ። እዚኦም ኩሎም ኣብኡ ዘለዉ ተሓቢኦም ዘለዉ ኣብ ደቂ ዓድዋ ንደቆም ደቂ ደቆም ኣብቲ ድብጻሕ ኣብጺሖም። ስብሓት፣ ኣብ ምንታይ ኣብጺሕዎም? ስብሓት ነጋ ይኹን ኣበይ መን ይኹን ትብሎ፣ እዚ ጻድቃን ዶ፣ እቲ ሓደ ገለ ዶ፣ እቲ ሓደ ኩሎም እዚኦም ኣበይ ነይሮም? ንህዝቢ ትግራይ ይፈልጥዎ ኣይፈልጥዎን እዮም። ኣበይ ከ ነይሮም? ኣብ ኣዲስ ኣበባ። መን ወሲድዎም ናብ ኣዲስ ኣበባ? ትግራዋይ ንዓኻ መን ሰበካ? ህዝባዊ ግንባር እዩ ሓፍ ኣቢሉ ኣዲስ ኣበባ ኮፍ ኣቢልኩም። መንግስቲ ኢትዮጵያ ኮኑ ኢልኩም። ኣይኮነን ኣይትበል። ካብ ኣራት ኪሎ ከመን ንሽረ ኣምጺእካ ኢልካ ሕተት ሕጂ። ኣይኮነን ትብሎ ታሪኽ የለን። ታሪኽና እዩ። በዚ ጻዕዳ እዩ ክትፈልጦ ኣለካ። በናፊጥ ሓፍ ኣቢልና ምንጫ ኣቢልና ውሪድናካ ትግራዋይ። እንታይ ዓቕሚ ኣለካ ትግራዋይ? ክነንግሰካ፣ ነንግሰካ፣ ካብ ንግስነት ክነውርደካ፣ ክነውርደካ። ኣብ ትግራይ ኮንካ ሕጂ ዕንክሊል በል፣ ዘገድሰና ኣይኮነን። ዕንክሊል በል፣ ክንደይ መዓልቲ ኢኻ ዕንክሊል ክትብል ግን ናትና ኣለና ስትራተጂ። ዕንክሊል በል፣ መዓስ ኢኻ ትመውት፣ መዓስ እያ ትንፋስካ ትሓልፍ፣ ናትና ኣለና። ስኬጅዋል፣ ምሽ ዶ ከምዚ ናትኩም ናይ ሓሶት፣ ናይ ገለ፣ ናይ ገለ፣ ናይ ገለ። ንትግራዋይ ኣብ ዓዲ ውርድ እሞ እንታይ ከም ዝኸውን ባዕልና ንፈልጥ። እቲ ተሓይ ነብለልኩም፣ ኣይንትኩሰልኩም። ክትኩሱ ተደሊኹም ካብቲ ግንባራት ምጹ። ምጹ እሞ ሽዑ ክትረኽብዋ እታ ትፈልጥዋ ተሓይላ በጀካ ብግንባር ብኻልእ ዘይታርቕማስ ምጸንሓኩም እዩ። ንሕጂ ከምዚ ስቕ ኢልካ ትግራዋይ ኣነ ኣጽዋር እኒአኒ ይዕልም ኣለኹ ከምዚ ይብሎ፣ 110 ሚልዮን ኣምጺኻ ንግንባር ኤርትራ ቀቢጽካ ገዲፍካ ኢኻ። መን ዶ ሕጂ ትግራዋይ ወዲ ተንቤን ሕጂ ንበይንኻ ተፈሊኻስ ሕጂ ብዛዕባ ንኤርትራ ኣጽዋር ኣዳቂጋ ገለምታት። ኣብ ባድመ ደቂስና ዶ ሓይልና ኣለና ዶ? ባድመ ናይ ኤርትራዊ መሬት እዩ። ሓንቲ ዓጽሚ ዝወደቐታ ናይ ኤርትራዊት ዝኾነ ትግራዋይ ናተያ ኢሉ ዝምነ እንተሎ ዓሻ ትግራዋይ ጥራይ እዩ። ባድመ መዓስ እዩ ትግራዋይ ካብኡ ዝወፅእ? ናትና ስኬጅዋል ኣለና። ዝኾነ ሰብ ፈልጦ ዘሎ ናትና ስኬጅዋል ኣለና። መዓስ ወፅእ፣ ንምንታይ ትሚልና፣ ንምንታይ እዚ ስኬጅዋል ናይ መንግስትና እዩ። መንግስትና ከዓ ፈልጦ ባዕሉ። ክትጭነቑ የብልኩምን ኣብዚ። ንትግራዋይ ታሕ ኣቢሉ ጥይት ምስጓግ ስኢንዎ፣ ካብ ባድመ ምስጓግ ስኢንዎ ዝብል ሓይሊ እምነት ግን ክህልወኩም የብሉ። ካብዚ ኣይኮነን ኣታ ትሪእዋ ዘለኹም እታ ሽረ ብሓንቲ ለይቲ ሽረ ሓድር ህዝባዊ ግንባር ኣብዛ ሰዓት እዚኣ ብሓንቲ ለይቲ ሽረ ሓድር እንተደልይዎ። ደይ መሬትና ኣይንግብት፣ መሬትና ግን ኣይንህብና፣ ሕጊ ህዝባዊ ግንባር እዩ። መሬት ናትና ከዓ ብሓይሊ ወያነ ትግራዋይ ድሕዞ ኣይኮነን። ናትና ኣካይዳ ኣለና። እታ ኣካይዳ ግን ብምንታይ እዩ ንዓና ዝጥዕመና ሰዓትን ዕለትን ብዘይ ደም ንወያነ ብዘይ ታሕ ጥይት ዋጋ ከይከፈልና ሓፍ ኣቢልና ካብ ኣራት ኪሎ ከይተፈለጦ ኣብ ሓንቲ ሆቴል ኣኪብናዮ። ሓይሊ ኣምሓራ እዩ እዚ። ሓይሊ ኦሮሞ እዩ። ደናቁር ተጋሩ ሓይሊ እኒአና ውስዱ ሻዕብያ ንኾን ሻዕብያ ስኽ ኢሎም እዮም እምበር ዓቕሚ የብሎም። እንታይ ኣለኩም ሻዕብያ ስኻትኩም ምስ ሻዕብያ ትዛረቡ? ብዛዕባ መንነትና ትዛረቡ። ስለዚ ዝኾነ ትግራዋይ ክፈልጦ ዘለዎ ንሕና መንነትና ብትግራዋይ ድዕቀን፣ መንነትና ብትግራዋይ ድምዘን፣ መንነትና በዛ ሓደ ክልተ ዝበሃል ነገር ኣይኮነን። ንሕና ኤሪትራውያን ንበሃል፣ ብምሳይል ዘይንደሃል፣ ብሓሶትን ተሃዲድን ከዓ ዘይንብከል፣ ንመሪር መግዛእቲ መስገደል ብሉፃን ሕሩያን ከፊልና፣ ካብ ሓመድ ዝተቐብረ መንነትና ፈንቂልና ብማህፀን ኣዴና ዘውፃና ኤርትራውያን ንበሃል። ንዓና ኣይኮነን ንዓኹም ከማን መንነት ኢትዮጵያዊ ሂብናኩም ሕጂ ትሕሰምዎ ዘለኹም። ኢትዮጵያዊ ይኹን ክለ ኩርዕ መንነት እኒአን ንትግራዋይ ዝተረግመት ብእግሩ ዝወለደቶ ትግራዋይ ትደ ጥራይ እያ። መንነት ስቕ ኢልካ ኣይኮነን ዝስራሕ። መንነት ስቕ ኢልካ ኣይኮነን። ስቴት እኒአና ውስሩ ስቴት ናትና ኢና። ከምኡ ዝበሃል እዩ ግን ባዕልኹም ትግራዋይ ቀሊል እዩ። እወ መንግስቲ ኢኻ በሉ። መንግስቲ ትግራይ እንዶ ኢልኩም ጸውዕዎ ዶ? መንግስቲ ትግራይ ኢልኩም ጸውዕዎ። ትግራይ ኣሎ ድዩ የለን ግና ኣሊኹም ረኣዩ። ሓጺር ነዊሕ ግዜ ብዘይገድስ ግን ኣሎ ረኣይዎ። ንትግራዋይ ግን ስጋብ ካብ ኣዲስ ኣበባ ዘዝልቕ እዚ ኩሉ ዝሰረቆ ንብረት፣ እዚ ኩሉ ዝሰሪቑ ዝሰርሖ ገዛውቲ ብዘይ ልቡ ብሓንቲ ለይቲ ትግራይ ዝተመልሰላ። ተፈናቒልና ኢና 90,000 እስሩ ንብረትና እስሩ ወሪሶሞ። ናይ ነመን ንብረት ነይርዎ ትግራዋይ? ንብረት ናይ ኤርትራውያን ነይሩ። ናይ ኤርትራውያን ዘሚቶም ዝሓዝዎ ገዛ ነይሩ። ናይ ኤርትራውያን ዘሚቶም ኣብ ባንኪ ዝሓዝዎ ገንዘብ ኣሎ። እዚ ዘይኮነን እቲ ታሪክ ናይ ትግራይ። ሕጂ ግምጥል ኢልኩም ታሪክ ንዓና ክትምህሩና። ስለምንታይ ነዛ 1 መስከረም ኣነ ክጥቀመላ ደልየ ዝዛረበኩም ዘለኹ? ኩሉ ግዜ እኳ ኢና ንዛረበሉ። 1 መስከረም ናትና ግን እንታይ እዩ? ጀማሪ ብረታዊ ቃልስና ክንብል ከለና እምቢ ኣይግዛእን እየ ዝብል፣ ንባዕዲ ኣይቅበልን እየ ዝበለ፣ ብፖለቲካ ይኹን ብሃይማኖት ይኹን ብባህሊ ይኹን ብቋንቋ ይኹን ኣይቅበልን እየ ዝበለ ህዝቢ እዩ። ኣካል ህዝብና ከዓ ሓደ ካብቶም ጀመርቲ ነዛ ጥይት ታሕ ዘበለ ከዓ ኣቦና እድሪስ ዓዋተ እዩ። ኣቦና እድሪስ ዓዋተ እዚኣ ንትግራይ ዝተኮሳ ጥይት ከይመስሎ ትግራዋይ፣ እዚኣ ንትግርኛ ጥራይ ዝተኮሳ ጥይት ከይመስሎ፣ እዚኣ ንኤርትራውያን ኢሉ እዩ። እዛ ንኤርትራውያን ኢላ ክትትኮስ ከላ እዛ ዝረኣኹማ ሓንቲ ክንዲ ትሽዓተ ዝተተኮሰት ወይ ትሽዓተ ክንዲ ሓደ ዝተተኮሳ ጠያይት እዚአን ንብሄራት ኤርትራ ብድሕረይ ዘለዉ እዮም ዝምልከታ። ስቕ ኢሎም ኣብዚ ኮነን ቆይሞም ዘለዉ እዚኦም ካብ ናይ ኣቦና እድሪስ ዓዋተ ዝተበገሰ እዩ። እዞም ትሽዓተ ብሄራት እዚኦም ትሽዓተ ጥይት ኣብ ጎቦ ኣዳል ተተኪስዎም እዩ። ነዘን ትሽዓተ ጥይት ክትኮሳ ከላ ትሽዓቲኦም ከዓ ሓዊ ኣጒዶምለን። ንትሽዓቲአን ሓዊ ተኣጒደን ከዓ ንባዕዲ ንጸላኢ ካብ ሃገረን ሓኺኸን ክቡር ዋጋ ከፊለን፣ ኣብዚ ዘለዎ ከዓ ናይ ሰላም ናይ ናጽነት ኣየር ዘስተንፍሳ ዘለዋ ኣዴታት ወይ ኣቦታት እዮም እዚኦም። ታሪኽና ስቕ ኢልካ ቁንጭል ኣቢልካ ከምዚ ናይ ተንቤና ኣይኮነን ታሪኽና። ታሪኽና ታሪኽ ኣቦታትና ካብ ኦሪት ዘፍጥረት ኣብ መጽሓፍ ቅዱስ ከይዶም ራእዩ። ባሕሪ ኤርትራ ይብል ኣቦና ሙሴ ኣብ መጽሓፍ ቅዱስ እንተሪኢኹም ንሰራዊት ናይ ፈርዖን ክሕዝዎ ምስ መፁ ሙሴ እንታይ ገይርዋ? ነታ ባሕሪ ብበትሪ ሃረማ እሞ ተጨደት፣ ኣብ ክልተ ተመቕለት ኢሉ። ትግራዋይ ይፈልጦ እዩ ነዚ ሃይማኖት እዚ፣ ናይ ሓሶት ሃይማኖት ከይመስሎ። እሳ ምስ ተጨደት ግን መሊሱ ደገማ እሞ ሰራዊት ፈርዖን ካብኡ ተረፉ። መዓስ ዓመተ ምህረት እዩ? ቅድሚ ልደተ ክርስቶስ። ኣበይ ነርካ ትግራዋይ? ደይነበርካ? ንግስነት ላይ ሳባ ዶ ሓሶት ትግርኛ ኮለል ክትብሉ ካብ ሽዑ ትሒዛ ኤርትራ ትበሃል። ቅርፂ መሬት ትበሃል። ሕጂ ረኣይዎ። ኤርትራ ትበሃል እንታይ ነይራ ሽዑ? ባሕሪ ኤርትራ፣ ምድሪ ኤርትራ ኻ ቅርፂን ቀጥዕን ዝተዋህበሉ ኻ ኣብ መግዛእቲ ናይ ጥልያን። ስም ናይ ኤርትራ ግን ሽዑ ኣይኮነን ለውጢ። ኦሪት ዘፍጥረት ቀደም ቅድሚ ልደተ ክርስቶስ። እዚ ሕጂ 120 ዓመት ጌርኩም ዘለኹም ንሕና 2000 ክንደይ? ቅድሚ 2019 ዓመተ ምህረት ማለት እዩ። ቅድሚኡ ፑንትላንድ ንበሃል ንሕና ኢና። ናይ ምዕባለ መሰረት ከ ኣዱሊስ ዝበሃል ከ ነይርና። ኣዱሊስ ናይ ምዕባለ መሰረት ናይ ኣፍሪቃ እዩ። ብኣዱሊስ ዘይሓለፈ ሃይማኖት የለን። ብኣዱሊስ ዘይሓለፈ ባህሊ የለን። ብኣዱሊስ ዘይሓለፈ ቋንቋ የለን። ቋንቋ ግእዝ ኣብ ኤርትራ ንመጀመርያ ህዝቢ ኤርትራ ቋንቋ ግእዝ ዝዛረብ። እዚ ትግራይ ዝበሃል ኣይፈልጦን እዩ ቋንቋ። ቋንቋ ግእዝ ግን እንታይ እዩ ወሊዱ? ትግርኛ ወሊዱ። ትግርኛ እንታይ ማለት እዩ? ረኺበ ማለት እዩ። ካልእ ቋንቋ ከዓ ረኺበ ማለት እዩ። ካብኡ ዝተበገሰ እዩ። ትግርኛ ንፅሕፍ፣ ትግርኛ ከዓ ንዛረብ። በጀካ እንኮ ኣብ ኤሪትራ ዘሎ፣ ኣብ ትግራይ ዘሎ ቋንቋ ትግርኛ ኣይዛረብ፣ ትግርኛ ኣይፅሕፍ። ትግርኛ ፅሕፍ እየ ዝዛረብ እየ ዝብለን ትግራዋይ እንተሎ ካባና ዝወሰዶ ሕጂ ኣብርሃ ወኣፅብሃ ተባሂሉ ናይ ሃይማኖት ከማን ልክዕ ንሕና ኣብ ደብረ ሲና እዮም ተማሂሮም ከይዶም ቋንቋ ሃይማኖት። ምስልምና ክኣቱ ከሎ ብመስጊድ ብኤርትራ ሰሓፋ ዝበሃል ኣሎ። ተዘይተጋግየ ብ610 ድዩ BC ማለት እዩ፣ ቅድሚ ልደተ ክርስቶስ ማለት እዩ። እዚ ሃይማኖት እዚ ክኣቱ ከሎ ካብዚ ኣስፋሕፊሑ። ካብ መን? ካብ ምድሪ ኤርትራ። ትግራዋይ ዶ ኣበይ ነርካ ኣብዚ ግዜ እዚ? ደይነበርካ? ኣበይ ነርካ? ኣብርሃ ወኣፅብሃ ብድሕሪኡ ዝመፀ እዩ እዚ። ግእዝ ቋንቋ ከይዱ ከዓ ንሃይማኖት ብኡ ሰቢኹሉ። ሃይማኖት ስለ ዘይነበረ ኣብ ኢትዮጵያ ተኾነ ኣርቲፊሻል ዳይ ሕጂ እውን ሃይማኖት የለን ኣብ ኢትዮጵያ እምበር ኣርቲፊሻል እዩ። ሰራቂ ከም ኣፉ ባ ከም ኢዱ ሓሳዊ ከም ኣፉ እዩ ሃይማኖት ኣብ ኢትዮጵያ። ድሌት ትገብር። ሃለሉያ ብል፣ ደፍተራ ሃሜን ሃሜን ይብል፣ ትግራዋይ ካልእ ካልእ ብል። ናይቲ ሓቀኛ ሃይማኖት ግን ኣይጥቀሙሉን ኣይሰርሑሉን እዮም። ሓሶት ሃይማኖት እዩ። ቀሺ ብረት ሕዝ፣ ሃይማኖት ዝበሃል ነገር ኣብ ኢትዮጵያ ኣሎ ዝብለኒ ሰብ ኣነ ኣያምን እየ። ብጀካ ቀታልን ሓሳውን ሰራቕን ቡዳን እንተዘይኮይኑ ኣብ ኢትዮጵያ ሃይማኖት የለን። ዋላ ዓዲ ኣምሓራ ኩን ዋላ ኣብ ትግራይ፣ ብፍላይ እዚ ስርዓት ንትግራይ ምስ ኣተወ ሃይማኖት ዝበሃል ተበኪሉ፣ ባህሊ ዝበሃል ተበኪሉ፣ ኩሉ ናይ ገይን ናይ ገለን ናይ ገለን ተዋፊሩ ዘሎ ስርዓት ትግራይ ኢዱ ይስኣን ብስርዓት ትግራይ ዝመፆ ማለት እዩ። ሕጂ ንልቢ ንኣፍልጦ ክኾነና ንሕና ደቂ ታሪኽ ኢና። ኣቦና እድሪስ ዓዋተ ኸዓ ነዛ ፈላሚት ብረታዊ ቃልሲ ዝተኮሰልና ኸዓ ንምንታይ እዩ እንድሕር ኢልና፣ ኣርዑት መግዛእቲ ኣይቅበልን እየ ትርጉሙ ካልእ ኣይነበረን። ኣርዑት መግዛእቲ ኣይቅበልን እየ፣ ክብደት ናይ መግዛእቲ ኣይቅበልን እየ፣ ባርነት ናይ መግዛእቲ ኣይቅበልን እየ። ስለዚ ንሓርነት ህዝቢ ኤርትራን ንሓርነት ሃገር ኤርትራን ኢሉ ኣብ 1961 ብረታዊ ቃልሲ ኣብ ጎቦ ኣዳል ከኣ እዛ ጥይት ተተኮሰት ንድሕነትና ማለት እዩ። ብድሕሪኡ እዩ ተጋድሎ ሓርነት ኤርትራ ቀይሙ። ተጋድሎ ሓርነት ኤርትራ ዝብል ከኣ ንሕና ካብኡ ካብ ናይ ኣቦና እዩ ተወልደ ማለት እዩ። ብድሕሪኡ ኣብቲ ናይ ተጋድሎ ሓርነት ኤርትራ ናይ ከበሳ ህዝቢ ተሳቲፍዎ። ናይ ከበሳ ህዝቢ ምስ ተሳተፉ ከኣ ደሓር ብሰንኪ መሪሕነት ገስረጥ ናይ ጀብሃ ከኣ ኣብ ነንሕድሕድ ዘይምርድዳእ ብሃይማኖት ተፈጢሩ። ድሕሪኡ እዚ ህዝባዊ ሓይልታት ወጃ ሕጂ መንግስቲ ኤርትራ ኮይኑ ዘሎ ህዝባዊ ሓይልታት ከኣ ተፈንጭሉ። ህዝባዊ ሓይልታት ከኣ መንግስቲ ኤርትራ ወይ ከኣ ህዝባዊ ግንባር ዝብል ኣቆሚሙ ከኣ ንሕና እዚ መንነት ህዝባዊ ግንባር ዝብል መንነት ዘለና፣ ሕጊ-ሓይኤ ዝብል መንነት ናትና፣ ህዝባዊ ግንባር ዲሞክራስን ፍትሕን ማለት እዩ። እዚ መንነት እዚ ከኣ መሪሕነት ህዝባዊ ግንባር ሒዝዎ መፂኡ። እዚ መንነት እዚ ሕጂ ሒዝዎ ክመፅእ ከሎ ብሉፃን ሕሩያን ዝተኸፍሎ፣ እምቢ ንናፅነት እወ፣ እምቢ ንባርነት እወ ንናፅነት ዝተፈረመሉ። ስለዚ ናፅነትና እዚ ባንዴራ እዚ ኣብ 1993 እዩ ኣብ ባንዴራ ዓለም ኣንበልቢሉ። ዓለም ፈትያ ከይኮነትን ተቐቢላቶ። በናፊጥ ብህዝቢ ኤርትራ ኸ እዩ። እዚ ብቕልፅምና፣ ብደምና፣ ብድምፅና ንሕና ኤርትራውያን ኢና ኢልና ኣብዛ ዓለም ነዛ ሃገር እዚኣ ከጥፋእኻ እንደገና ኣብ 1998 ከኣ እንደገና ብወራር መለስ ዜናዊ ወይ ከኣ ማሕበር ለማኖ ትግራይ ከኣ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ከኣ ራስያ ቅድም ብውሽጢ ኢትዮጵያ ጀሚሩ። ወራር ንህዝቢ ኤርትራ ንብረቱ ሕዲግካ ኣብ ዓደዳ ድኽነት ምእታው፣ ንህዝቢ ኤርትራ ምጽናት ከኣ ብናፓላት ምድምሳስ፣ ንህዝቢ ኤርትራ ብ110 ሚልዮን ሰራዊት ኣኽቲትካ ንኤርትራ ምድምሳስ ክነጽንቶ ኣለና። ስጋብ ሕጂ ዝዛረብዎ ዝነበሩ ስጋዕ ትማሊ ተጋሩ እዮም። ስለዚ ትግራዋይ በየናይ መሰረት ኢኻ ንስኻ መንነት ትዕድልን መንነት ትሕድግን? እቶም ትጉስጉሱ ዘለኹም ተጋሩ ማለት እዩ። ነብሲ ወከፍ ትግራዋይ ክፈልጦ፣ ትግራዋይ ሃመማ ምዃኑ ኣብ ርእሱ ከስምረሉ ኣለዎ። ዝተረግመት ኣደ ተላ ትግራወይቲ ኣደ ጥራሕ እያ። መራሒ ንዓኣ ዝኸውን ወሊዳ ዘይትፈልጥ፣ ደቃ ዝተሰውኡላ ዓጽሚ ዝኸድን ሓላፊ ወሊዳ ዘይትፈልጥ፣ ስውኣት ዓጽሚ ዘይብላ ትግራወይቲ ኣደ፣ ስውኣት ኣደ ደሞዝ ዘይትኽፈል ስውኣት ናይ ስውእ ኣደ እያ። ናይ ስውኣት ኣደ ዘይትንገር ትግራወይቲ ኣደ፣ ዝተረግመት ኣደ ትግራወይቲ። ከሰክፈካ እዩ ትግራዋይ። ኣበይ ኣለኻ ስብሓት? ስብሓት ነጋ እናተቓለሰ ድዩ መፂኡ? እንዳሰንከለ መፂኡ? ስብሓት ነጋ ንደቂ ትግራይ ኣብ ሓዊ እንዳእተወ መፂኡ። ኣበይ ኣለዉ እቶም ዝወደቑ ኢልኩም ሕተትዎ። የለን። ስሑል ዶ ወዲ ስሑል ዶ ገለ ዶ ገለ ዶ ኣበይ ኣሎ ስሑል ወዲቑ? መቓብር ስሑል ኣይፈልጡ፣ መቓብር ዋላ ካልእ ኣይፈልጡ። ናፅነት ዘምፅልኩም ክብርን ሞሳን ዝግብኦም ህዝቢ ኤርትራ እዩ። ደናቁር ኣሕኡ እንዳሃበ፣ ጠስሙ እንዳሃበ፣ መግቡ እንዳመገበ፣ ኳደረ እንዳበልኩም፣ እዚ ኩሉ በዓል ባድመ ሽላሎ፣ እዚ ኩሉ ከባቢ ናይ በዓል ቢያራ በልዎ፣ ዋላ ሕረት በልዎ፣ ዋላ ካልእ በልዎ፣ እዚ ብምሉእ እዚ ህዝቢ ኤርትራ እዩ ዕጥቅን ስንቅን ኮይኑኩም ተጋሩ። ትግራዋይ ኣብ ድሕሪ ገዛኻ ወፂኻ ዘይትሸይን ንፋለጥ እኮ ኢና ተጋሩ። ንትግራዋይ ዘይፈልጥ ኣሎ ድዩ? ትግራዋይ ሲኣይ ሰብ ኮንካስ ንኤርትራዊ ሕጂ መንነት ክትህቦ፣ ሕጂ መንነት ዓዲልካ፣ እዚ ናይ ኣስላማይ፣ እዚ ናይ ክርስትያናይ፣ እዚ ሕጂ ሓድሽ ምጥን፣ ኣይትሓፍሩን ዲኹም ከምኡ? ኢማጂን፣ ኣይትሓፍሩን ቁሩብተይ? ዘይሓፍር ድሙስ ገረ ማርያም፣ ዘይሓፍር ድሙ እኮ ትግራዋይ እዩ። ቁሩብ ሕፍር ዘይትብሉ። ንሕና መምሃራንኩም ደኣ እምበር እስኹም የለኹምን ኣብዚ ዓለም። ንሕና ኸኣ መንነት ኢትዮጵያ ንዕድልናኩም ኣይንደልን እንተልኩም ንዓኹም ምልከት። ዋላ ንምንታይ ሲ ኣብኡ ከለኹም ፋሕፋሕ ኢልኩም ዘይትረፉ? ብሕጂ ሃገር ክትሰርሕ ትግራዋይ ኣይትሓስቡን ዲኹም ኣታ? ሃገር ስቕ ኢልካ ኣይስራሕን። ሃገር ስቕ ኢልካ ኣይስራሕን። ሃገር ርእሲ ዘለዎ እዩ ዝስራሕ። ሃገር ካብ 21 ክፍለ ዘመን የለን። ከም ሃገራት ዝቖመ ኸኣ ኢትዮጵያ 14 ክልል ነይሩ። ነዚ ክልል ናትና ኸኣ ኤርትራዊ ናብኡ ክትእትዎ በል ኢልኩም ፈደረሽን ኣሜሪካ ዘለዎ መዓት ኣጽዋር፣ መዓት ሓገዝ፣ መዓት ገለ፣ መዓት ገለ። ኖ። ህዝቢ ኤርትራ ንመግዛእቲ ኣይቅበልን እየ። ኣይቅበልን ኢኻ። ንህዝቢ ኤርትራ ገዚእናዮ ዝብል ሓይሊ የለን። ክንገዝኦ ፈቲንና ምዃኑ ኣቢና ወፂና። ኣቦታትኩም ኣብ ቁራዕ ሓዊ ኣብሲልና፣ ኣብራኾም ሰቢርና፣ ብኽሳዶም ቆሪፅና፣ ጨፍጪፍና፣ ኣዕፅምቶም ፋሕፋሕ ኣቢልና ፈቐዳ ሳሕል። ትማሊ ትማሊ ትግራዋይ ዝወፈርካ ንዝምታ ኤርትራ ቀዳማይ ወራር ተቆርሚትካ ሓመድ ኣዳም ኣይለበስካ ስጋዕ ሕጂ ትግራወይቲ ደኸማን ስዋኣት ኣይተነግረ፣ ስድራ ስዋኣት ኣይትእለ፣ መሊስካ ካልኣይ ወራር ኣምሓሩ ኣኽቲትካ፣ መሊስካ ከ ኦሮሞ ኣኽቲትካ፣ ኩሎም ጸኒቶም ኣብ ኤርትራ ኣለዉ። ባዕልኹም ትዛረቡ ሓለፍትኹም። ንሕና ብሉጻን ከፊልና እዋ 19,000 ሰማእታት ከፊልና። ምስቶም 170,000 ናትኩም ክወዳደሩ ከለዉ ንሕና ኢና ከሲርና፣ ንስኹም ኣይከሰርኩም። ሃመማ እንዲ ህዝቢ ኢትዮጵያ። መን ከ ደሓልየሉ መራሒ ኣለዎ? ንኢትዮጵያ ዝኸውን መራሒ ተወሊዱ ይፈልጥ ድዩ? ኣበይ ርኢና ድዩ ንፈልጥ? እዚ ሕጂ መጺኡ ዘሎ፣ ንዑ ትጸልእዎ ኣለኹም፣ ንዓስ ጥዑይ ትፈትዉ ኾንኩም። ስለዚ ዝኾነ ኤርትራዊ ንሕና ከምዚና ከምዚና ኣይንብል ኢና ብባህርና። ኣንነት ዝበሃል ከኣ ኣብ ኤርትራዊ የለን። ንዓና ብዛዕባ ታሪኽ ፖለቲካ ክምህረና ዝኽእል፣ ብዛዕባ ታሪኽ ኣይደንቲቲ ንዓና ክምህረና ዝኽእል፣ ብዛዕባ ባህሊ ክምህረና ዝኽእል፣ ብዛዕባ ዝኾነ ይኹን ቋንቋ ክምህረና ዝኽእል ትግራዋይ ግን፣ ዕብዲት ትግራዋይቲ ዝወለደቶ ትግራዋይ ጥራይ። ዕብዲት ማለት ኣእምራ ዝሰሓተት። ስለዚ ነፍሲ ወከፍ ኤርትራ ንሕና ታሪኽና ንፈልጥ፣ ኣቦታትና ንፈልጥ፣ ኣዴታትና ንፈልጥ፣ ሃይማኖትና ንፈልጥ፣ ባህልና ንፈልጥ፣ ኣብ ቀርኒ ኣፍሪቃ ዘይተበከለ ሃይማኖትና፣ ባህልና፣ ቋንቋና ኸኣ ንሕና ኢና ውንን። ቋንቋና ቋንቋ ዓረብ እንተኾይኑ ቋንቋ ህዝብና እዩ። ቋንቋ ትግረ እንተኾይኑ ቋንቋ ትግረ ኸኣ ቋንቋ ግእዝ ቋንቋና እዩ። ግእዝ ስጋዕ ሕጂ ቋንቋ ግእዝ ዝዛረብ የለን ኣብ ኢትዮጵያ። ግእዝ ዝዛረቡ ኣለዉ ትግረ። ፋሲሕ ትግረ ዝዛረብ ፋሲሕ ግእዝ ክዛረብ ኣይጽግሙን። ስለዚ ነዚ ኩሉ እዚ ክትፈልጡን ዘይክትፈልጡን ግን ምናልባት ሎሚ ጀማሪት ብረታዊት ቃልስና ብኣቦና እድሪስ ዓዋተ ዝተጀመረት እያ። ብትግራይ ትግርኒ ዝተጀመረ ከኣ ከይትብሉ እድሪስ ዓዋተ ወዲ መን እዩ እንድሕር ኢልኩማ ወድታ ጅግና ዋዕሮ ኤርትራዊት ኣደ። ወድታ ጅግና ብጉራዴ ንናጽነት ዘምጸ፣ ብጉራዴ ንጸላእቲ ቀርዲዱ ሓመቶም ደፍሰሰ። ጀሚሩ ዝፈጸመ፣ ተሊሙ ዝዘርአ፣ ዘሪኡ ዘብቆለ እዩ እድሪስ ዓዋተ። ተሊሙ ዝዘርአ፣ ዘሪኡ ዘብቆለ ኸኣ እዩ። ህዝባዊ ግንባር ካብ ውላድ እድሪስ ዓዋተ። ህዝቢ ኤርትራ ኩሉ ካብ ውላድ ህዝቢ ኤርትራ፣ ውላድ ዓዋተ። ስለዚ ካልእ ታሪኽ ክትምህሩ ክትጥምዝዙ፣ ለይትን ቀትርን ኮለል ትብሉ፣ ስራሕ ዝሰኣነ ትግራዋይ፣ ኣነ ትግራይ ትግርኛ እንዳበለ ክጉስጉስ ውዕል። ኣነ ከምዚ እየ፣ ትማሊ ዝመጸ መንነት፣ ኣታ ንመን እዩ እሞ፣ መን ኢኹም ክተሽክዑ? ኣታ ሰብ ሃመማ ዶ ንሰብ፣ ሃመማ ዶ ንሰብ ከሽክዑ ክኢሉ? ትግራዋይ ሰብ እየ ኢልካ ከማን ኣቱም ሰብ፣ ንሕና ከማን ከም ሰብ ጎረቤትና ተጋሩ ኣለና ኢልና፣ ትግራዋይ ሰብ ኣይኮንን ካብ መሰረቱ ትፈልጦ። ስለምንታይ? ሰብ እዩ። ግን ናይ ሰብ ዝሓስብ ዘይኮነ ትግራዋይ ሰብ ኣይኮነን። ከም ትግራዋይ ዝሓስብ ኣድጊ የለን፣ ክገርመኩም። ከም ኣድጊ ዝሓስብ ትግራዋይ ግን ኩሉ እዛ ዓለም ተዘሪኡ። ጌጋ እንድሕር ተፈጺሙ እኮ ንጌጋ ብቕሬታ እዩ ዝድበስ። ሃይማኖት ኣለና ብሎ ሃይማኖት ናቶም ከምኡ ኣይኮነን። መራሕቲ ሃይማኖት ህዝቢ ኤርትራ እንዳተሰጎ መስቀል ናይ ኣቕሽሽቲ ሕዲጎም እዮም ሰጉ ነይሮም። ሃይማኖት ኣሎ ኣብ ኢትዮጵያ ትብሉ የለን። ገንዘብና ናይ ኣስላማይ ገንዘብ ተባሂሉ ናቕፋ ብስሩ ከይኣቱ ተባሂልና ቅርሺ፣ ቅርሺ፣ ቅርሺ ከማን ካብ ኢድና መንጢሎም ሕድጉና ነይሮም። ቅርሺ ከይኣቱ። እንታይ ደኣ ሕጂ ናቕፋ ደኣ ውለኩም 300 ብር በጺሑ ኣሎ ናቕፋ። ኣበይ ኣለኹም? እንታይ ክትገብሩ እዛ ትቕበሉ ኣለኹም ናቕፋ? ኣንቶም ሰረቕቲ። ኣስላማይ ገንዘብ ትብሉ። ኣስላማይ ገንዘብ ናትኩም ሕጂ ግን ኣብ ብር ናቕፋ ክትደልዩ ትውዕሉ ኣለኹም ኣብ መቐለ። ሸርፊ ዶ እኒኤካ እናበለ፣ ሸርፊ ዶ እኒኤካ ናቕፋ? ናቕፋ ኣስላማይ ገንዘብ ከመይ እዩ? ሞባእ ዝተዋሃበ ዝገርመኩም፣ ግርም ዝብለኩም። ሞባእ ኣብ ኣኽሱም ንግደት ተዋሃበ ኤርትራ እንዳሃብዎ ሲ ኣብ ዕዳጋ ጨረታ ኣውፂኦም። ኣኽሱም ዳ ቅዱስ ቦታ እንዲ ተባሂላ። እንታይ ዳ? ሞባእ እዚ መስሩ ክቕየር ኣለዎ ብዶላር ተባሂሉ። ትዃን ሓንጎሉ ብህይወቱ ከሎ ዝሞተ ሓንጎሉ ተሎ ትግራዋይ እዩ። ብፍላይ በዛ ኣጋጣሚ ንኩልኹም ተጋሩ ኣነ ከም ስቕ ኢለ ኣይኮንኩን ከም ጃህራ ኢለ ዝዛረብ ንዝኾነ ትግራዋይ ክፈልጦ ዘለዎ ብዛዕባ ሃገራውነትን ሃገርን ሃገራውነትን ብዛዕባ መንነትን መንነታዊ ወይ ከዓ ኣይደንቲቲ ብዛዕባ ሃገር ኤርትራ ዝኾነ ትግራዋይ ፍልስፍና ክመሃር ክምህረና ኣይፈትን። ትግራዋይ ንርእስኻ ኣበይ ከም ዘለኻ ኣይትፈልጥን ኢኻ። እታ ካብ ኣዲስ ኣበባ ክትመጽእ ኣብ መቐለ ዘይፈለጥካ ብኸመይ መጺኻ? ንዓት መጺኻ? ስለምንታይ ኣብኡ ኣቲኻ? እንታይ ጌርካ? ስለምንታይ እኳ ዘይትፈልጥ? ንርእስኻ ዘለኻዮ ዘይትፈልጥ ትግራዋይሲ ንርእስኻ ትገብሮ ዘይትፈልጥስ ብዛዕባ ኤርትራ ሕጂ ክትምህሩና ግምጥል ኢልኩም። ንሕና ደኣ ንሰርሓኩም ንፍንጥሓኩም እምበር ከመይ ጌርኩም ንታሪኽ ኤርትራ ክትፍንጥሑን ክትብትኑን እንዳ ትግራይ? 7 ዓመት ኣብዚ ፓል ንፋለጥ ኢና፣ ኣብዚ ሶሻል ሚድያ። ልዕሊ 20,000 ኣይቲ ዋፊርኩም። ያይ ንኤርትራውያን ክቦታትኑ። ልዕሊ 20,000 ዘይኮነስ 1 ሚልዮን ሃሱሳት ኣዋፊርኩም። ብስም ናትና ጀነራላት፣ ኮነሬላት ፕሮፋይልኩም እንዳገበርኩም ንህዝቢ ኤርትራ ክትጉስጉሱ፣ ብኣውራጃ ኣኮሎግዛይ ዶ ሓማሴን ዶ ሰራየ ክትመቓቕሉ፣ ብሓደ ናይ እድሪስ ዶ፣ ንሓደ ናይ ዓዋተ ዶ፣ ሓደ ናይ ገለ ዶ። ንትግራዋይ ዘይፈልጥ ኤርትራዊ ኣሎ እንድሕር ኮይኑ፣ ዋላ ተጠኒሱ ዘሎ ወዲ 3 መዓልቲ ድቂ ሒዛ ዘላ ኤርትራዊት ኣደ ንትግራዋይ ይፈልጦ። እንታይ ድዩ ስራሕና ንሕና ኸ? ታሪኽ ንትግራዋይ እንታይ ይመስል ትግራዋይ እንድሕርካ፣ ታሪኽ ትግራዋይ ታሪኽ ሃመማን ማዕረ እዩ። ትግራዋይ ትማሊ ብሕብሪ ዓይኒ ኢልካ ክትሰጎና ከለኻ ኣሕዋትኩም ኮይና ዘይንፈልጥሲ ሕጂ ግምጥል ኢልካስ ሓት እኮ ኢና ዝብሉ። ትግራዋይ ሓዊ ዘለዎም ኣብ ሓዊ እቶም። ንትግራዋይ ሓዊ እየ ዝብል ኣብ ሓዊ እቶም። ተዋሊድና ወሊድና ኢና፣ እቶም ዝወለድኩም ከሰክፈኩም የብሉን። ተወልደ ተወልደ እዩ። ኣብ ዝኣመነሉ ክነብር ይኽእል እዩ። ብሓፂሩ ግን ትግራዋይ ዝበሃል ግን ምስ ህዝቢ ኤርትራ ዘራኽብ ነገር የብሉን። ሃገረ ኤርትራ ንሃገረ ጀጋኑ፣ ሃገረ ሰማእታት፣ ሃገረ ትሽዓተ ብሄራት እያ። ስለዚ ነዛ ሃገረ ትሽዓተ ብሄራት ከዓ ንሕና ከም ሃገር ንሕና ትግራዋይ ኣይኮነን ብዛዕባ መንነት ዝምህረና። ትግራዋይ ኣይኮነን ብዛዕባ ታሪኽ ዝምህረና። ትግራዋይ ንገዛእ ርእሱ ኣበይ ከም ዘሎ ኣይፈልጥን። ትግራዋይ ኢትዮጵያዊ ዝብል መንነት ገዲፉ ካልእ መንነት ዝሰርሕ በል ይብል ኣሎ። ትግራዋይ ዝሰርሐ መንነት ኣሎ ኢልኩም ትሓስቡ? ኣብ 21 ክፍለ ዘመንስ ትግራዋይ ክሰርሕ መንነት፣ ለኹርዕ መንነት እኒአኒ እኮ ስሩ፣ ለኹርዕ መንነት። ኣነ ምናልባት በዛ ኣጋጣሚ ንኩልኹም ተጋሩ ልቢ ዘለኩም ሓደ ክልተ ተለኹም ካብቶም 10 ሚልዮን 1 ሚልዮን እንተለኹም ጥዑያት፣ ትግራዋይ መንነቱ ኢትዮጵያዊ፣ መንነቱ ኢትዮጵያዊ። ክፈቱ ክጸልእ በናፊት ክቑሕሞ ዘለዎ ኢትዮጵያዊ መንነት ኣለዎ። ኢትዮጵያዊ መንነት ይቀበሎ ኣይቀበሎ፣ መንነቱ ግን ኢትዮጵያዊ። ትግራዋይ ዝብል መንነት ግን የለን ኣብዚ ዓለም። ትግራይ ትበሃል ሃገር እውን ኣብዚ ዓለም የለን። ኩሉ ከዓ ኣይክእልን እዩ፣ ኣይትሕሰቡ። ዋላ ብሕጂ 20 ዓመት ተቓሊስኩም ትግራዋይ ዝብል ሃገር ክፈጥር እየ ዝብል ተሎ ዓሻ ጥራይ። ትግራይ ኣላ ዶ የላን፣ ህዝቢ ትግራይ ኣሎ ዶ የለን ዝብል እቲ ዝለበመ ኢትዮጵያዊ መንነት ኢሉ ክኣምን እዩ። እቲ ዝዓሻ ዝኾነ ከዓ ኣይኮንኩን ክብል እዩ። ኣብ ዕንክሊል ከዓ ሓዲግ ሰማይ ሓዲግ ምድሪ ከዓ ፋሕ ክብል እዩ ህዝቢ ትግራይ። ሓዲግ ሰማይ ሓዲግ ምድሪ። ኣይ ኢትዮጵያዊ ኣይ ነታ ኤርትራዊ ደሊዋ ከዓ ትግራዋይ ክብል ሓዲግ ሰማይ ሓዲግ ምድሪ ፋሕ ኢሉ ብትን። ስለዚ ህዝብታት ክብተኑ መዓስ እዮም ዝጅመሩ? ኣተሓሳስብኦም ስለ ዘይፈልጡ፣ ኣተሓሳስብኦም ናበይ ከም ዝገብሩ ስለ ዘይፈልጡ። ደሓር በዓል ደብረጽዮን ዝምህርዎም፣ በዓል ኣቦይ ስብሓት ዝመርሕዎም ሰብ ኢልኩም ትሓስቡ? ስብሓት ብምንዝርና ዓዲ ዓረብ ገንዘብ ኢትዮጵያ ሙሉእ ደጥፍአ። ክሳዕ ሕጂ ደቂ 20 እናዓመፀ ዝወልድ ዘሎ ስብሓት ነጋ። ደቁ ደቂ ደቁ ኣብ ዝብፃሕ ኣብፂሑ ገንዘብ ባንክታት መሊኡ ንህዝቢ ትግራይ ዘርፎር እንዳበለስ እዚ ክመርሓ። ደብረፅዮን ትማሊ ምስዘን ጠፋንቕ ዝምንዝር ዝነበረ ትማሊ ትማሊ ክክምዚያ ዝኾና ፃብዕቱ ደብረፅዮን ሲ እንታይ ኣፍሊጥዎ እዩ ደብረፅዮን? ደብረፅዮን ኮፈል ኢሎሞ ሕጂ ጥይት ናይ በዓል ስብሓት ተኩስ ዘሎ እዩ። ልተኸበርክን ልተኸበርክን ልተኸበርኩም ልተኸበርክን እዚስ ንህዝቢ ትግራይ ንህዝቢ ክመርሕ ሽዱሽተ ክልተ ሓቦይ ክመርሕ ኣይክእልን እዩ። እንተ ክብሕቲ ይኮንኩ። እዞም ምሁራት ዝብልዎም ገለ መለታት ገለ በዓል መን እዩ? በዓል ሙሉእ ጨርቂ፣ ሙሉእ ጨርቂ፣ ሙሉእ ጨርቂ ሲ ኣብ ዩኒቨርሲቲ እዚ ዝምህሮ ሰብሲ እንታይ ይመስል? መፅሓፍ ዝሓቲ ሙሉእ ጨርቂ ሰብ ምህር እዚኦም ሲ ሰብ ምህሩ ሞና ዩኒቨርሲቲ ተባሂሉ ቋንቋ ትግርኛ ተዘይኮይኑ እንግሊዝ ዘይዛረብ በዓል ገይረ ኪዳን ዶ ወላ ገይረ ኪዳን ዶ ገብረ ጨርቆስ ዶ እዚኦም ምሁራት ናይ ትግራይ እዚኦም ዝመርሕዎ ህዝቢ ምስዚኦም ተመሪሑ ዝኸይድ ህዝቢ ህዝቢ ኣሎ ኢልኩም ትሓስቡ? ኢማጂን ትግራዋይ ኣበይ ከም ዘለኻ ዘይትፈልጥ ሲ ብዛዕባ ኤርትራ ብዛዕባ ሃገረ ሰማእታት ሃገረ ጀጋኑ ሃገረ በላሕቲ ንኣሜሪካውያን ንምዕራባውያን ዘስገደ መሪሕነት እኮ ኢኻ ትዛረብ ዘለኻ። ንዓኻ ንኣራት ኪሎ ሰቒልካ ካብ ኣራት ኪሎ ናብታ ዝነበርካያ ናይ ልመና ዓዲ ናይ ትግራይ መሊስካ ዘሎ መሪሕነት መን ምዃኑ ትፈልጥ ዲኻ? ታሪኽና እምበር ታሪኽ ኣምሓራይ ኦሮሞ ኣይኮነን ትፈልጦ ዘለካ ትግራዋይ። ስለዚ ኣሜን በል ኣይንብለካን። ትግራዋይ ኢትዮጵያዊ ምዃንካ ግን ፍለጥ። ፍተውዎ ኣይትፍተውዎ ትግራዋይ ሓዊ ኤርትራዊ ግን ኮይኑ ኣይፈልጥን። ስጋዕ ትማሊ ወራራት ስጋዕ ትማሊ ኢሳያስ ዝሓረሶ መለስ ሓፍሶ እንዳልክን ደጋላት ኣዴታትኩም ንብረትና ሸሓንና ጥሪትና ገንዘብና ትማሊ ዘሚትኩም ግምጥል ኢልኩም ሎሚ ኣነ ሓወይ እዩ ዝብለኒ ኤርትራዊ እንተረኺበ ከማን መድሎ ተረኺበ ንዑ ቅድም ኣነ እንታይ ምገበርኩ? ሓወይ እዩ ዝብለኒ ኤርትራዊ ግን ኣይረክብን እያ። ትግራዋይ ሓወይ እዩ ዝብለኒ ኤርትራዊ ኤርትራዊት ኣደ ኣይትወልድን እያ። ምኽንያቱ ኤርትራዊት ኣደ በምዑት ደቃ ስለ ዘይትፃወት በምዑት ኣሕዋት እውን ዝፃወት ኤርትራዊ የለን። ቋወም ይኽእል እየ ገለ መለ እዚ ዳውን ዳውን ገለ መለ እዚ ካልእ ኣይኮነን። እዚ ባህጊ ትምኒት ይበሃል ኣሎ። ገለ ዝኾን እዚ መንግስቲ እዚ ፈሪሱ ሲ መዓር ደብላዓና መንግስቲ ተመፀ ገለ ዝኾን ሸሃደ ስቴና መንግስቲ ተረኸበ ከምኡ ኢሉ ዝምህለል ክህሉ ይኽእል እዩ። ስራሕ ዘይፈልጥ ገለ መለ ገለ መለ ወይ ኣመፃፅኣ ናፅነት ዘይፈልጥ ወይ ትርጉም ናፅነት ዘይፈልጥ ከምኡ ኢሉ ሆ ክብል ይኽእል እዩ። ከሽክዕዎ ይኽእሉ እዮም። ትግራዋይ ሓወይ እዩ እዚ ሲ ኣነ ምስ ትግራዋይ ክነብር እየ ዝብል ኤርትራዊ ተሎ ኣዲኡ ዝረገመቶ ብእግሪ ዝተወልደ ትግራዋይ ጥራይ ኤርትራዊ ማለት ብእግሪ ዝተወልደ እዚ እዩ። ምናልባት ሕጂ ንሕና ሰብ ታሪኽ ኢና ደቂ መን ኢና እንተልኩም ግን ክንፈልጠኩም በዛ ኣጋጣሚ ደቂ እድሪስ ዓዋተ ኢና። ዓዋተ ንብሄረ ሙስሊም ኢሉ ጥይት ኣይተኮሰን። ነዛ ሃገር እዚኣን ነዚ ህዝቢ እዝን ኢሉ። ካብ ህዝቢ ዓዋተ ወይ ካብ ታሪኽ ዓዋተ ዝፈልፈለ ታሪኽና ወይ መሪሕነትና ኸኣ እዚ ትርእይዎ ዘለኹም ንዓለም ኣብራኹ ዘስገደ፣ ንዓለም ሓሞቱ ደፍሰሰ፣ ጎብለል ናይ ፖለቲካ ናይ 21 ክፍለ ዘመን፣ ጎብለል ናይ ቀይሕ ባሕሪ፣ ጎብለል ናይ ቀርኒ ኣፍሪቃ ብምድርን ብሰማይን ከኣ መሪሕነት ህዝባዊ ግንባር እዩ። ነዚ መሪሕነት እዚ ሲ ትግራዋይ ጨናዊ ሕጂ መንነት ክትዕድሎ፣ መንግስቲ ክትዕድሎ ኣይትሓፍርን ዲኻ? ትግራዋይ ሬሳ ኣበይ ከም ዘለኻ ኣይትፈልጥን ቅድም። ሪሊ ኣነ ንምንታይ እየ ከምኡ ዝብል ዘለኹ? ብዙሕ ነገር ኣብ ሰዓት እዚ ጎስጓሳት ገለመለ ገለመለ ትርኢ። እንታይ እቲ ጎስጓስ ከ? ንሕና እኮ ስሩ ተጋሩ ኢና፣ ስሩ ትግራይ ናይ ኤርትራ መንነት። ኣይትሓፍሩን? ንሕና ኤርትራውያን እንተትብሉ ከማን ኣይንቕበለኩም። ምሽ ዶ? ንሕናስ ናብኡ ክንከይድ ኢና። ንሕናሲ ተጋሩ ክንከውን። እዚ ኤርትራዊ ወዲ ክልተ መዓልቲ ድቂ ደሎ ኣይቅበሎን እዩ። ወዲ ክልተ መዓልቲ ድቂ ደሎ ግደፍዎ እሞ። ንስኹም ከማን ንሕና ኤርትራውያን ኢና እንተትብሉና ኣይንቕበለኩም። ከማኹም ኤርትራዊ ካብ ምህላው ዘይምህላው ሕሸና ምበልና መጥፋእናኩም። ምሽ ዶ ንሕና ናባኹም፣ እስኹም ናባና ከማን ኣይትምጹን። ሓደ ኣቦሲ ቀደም ተዛረቦ ነገር ኣሎ። ሓደ ኣብ ዞባ ደቡብ ኣላ ቤተክርስትያን ዝተሰርሐት። እዚኦምሲ ኣይኮነን ዶ ክገዝኡኻስ ክትገዝኦም ከማን ኣይጥዑያትን ክፉኣት ኢሉ። ወላ ክንገዝኦም ኣይንደልን ኢና ኢሉ። ኣብ ትግራይ እንድሕር ከይድካ ኣብነ ኣረጋዊ ዲኻ ክትገዝእ? ስለ ኣብነ ኣረጋዊ፣ ስለ ሚንቸል፣ ስለ ኣብነ ኣረጋዊ፣ ስለ ገብርኤል። ወዲ 30 ዓመት እኮ ኣይተጠሊዕ ኣብ ምልማን ትኸይድ። ሙህሙን ሓንጎል ትግራዋይ፣ ሓንጎል ኤርትራዊ ትፈልጦን ኢኻ። ፊኖ ዝኾነ ሓንጎል ኣለና፣ ፊኖ ዝኾነ ባህሊ ኣለና፣ ፊኖ ዝኾነ መንነት ኣለና፣ ፊኖ ዝኾነ ባህልን ታሪኽን ኣለና ህዝቢ ኤርትራ። ኣቦታትና ኸኣ ዓዋተ እዩ። እታ ፈላሚት ጥይት ሓርነት ትበሃል ከኣ በቦና እድሪስ ዓዋተ እያ። ኣጋጣሚ በዚ ደቂ መን ኢና ክነግረኩም ስለ ዝደለኹ እየ። ንሕና ደቂ እድሪስ ዓዋተ ኢና እምበር ደቂ ጨርቆስ ደቂ ኣብነ ኣረጋዊ ዶ ደቂ ኣባ ኣረጋዊ ከይመስለኩም ንሕና። ወይ ደቂ ጻድቃን ደቂ ኣለፈሽ መለፈሽ ከይመስለኩም። ንሕና ደቂ ዓዋተ ደቂ እድሪስ ኢና። ንሕና ደቂ ሃይለ ደቂ ተወልደ ኢና። እዚ ስቕ ኢልኩም ኮለል ትብሉ፣ ንሕና ኣቦና ወልደማርያም እኮ ትግራይ እዩ፣ ኢሳያስ እኮ ካብ ዓዲ ጨርቆስ ዝውለድ እዩ፣ ሄኖክ እኮ ካብ ዓዲ ተንቤን ዝውለድ እዩ። እዚ ትግራዋይ ሕልሚ ጥራይ ክሓልሞ ዝኽእል። ካባኹም ዝውለድ ካብ ምውላድ ተሓኒካ እማ ትሓሽ ካብ ትግራዋይ ካብ ምውላድ። ኣነ ኩሉ መዓልቲ ይዛረብ እየ፣ ኣብ ገለ ገለ ሓደ ሓደ ይርኤ። ኢሳያስ እኮ ዘመደይ ወዲ ኹሓ እዩ፣ ወዲ ገለ እዩ። ኢሳያስ እኮ ወዲ ተንቤን፣ እዚ ሄኖክ እኮ ወዲ ገለ። ኣብ ክትሓልምዎ ተጋሩ። እግዚኣብሄር ከየለን ዲኻ? ትግራዋይ ገይረ ካብ ዝፈጥረኒ ከይተፈጠርኩ ምትራፍ ሕሸና እዩ። ሪሊ እየ ዝነግረኩም። ኣነ ትግራዋይ ገይረ ካብ ዝፈጥረኒ ፈጣሪ ከይፈጠረ ክገድፈኒ ኣሎ። ስለዚ ኩሉ ግዜ ንሕና ኣብዚ ታሪኽ ዘለናዮ ጎስጓስ ናይ ማሕበር ለማኖ ትግራይ፣ ነፍሲ ወከፍ ኤርትራዊ ወዲ መን ኢኻ እንተ ኢሎምኻስ ወዲ እድሪስ ዓዋተ ኢኻ እምበር ወዲ ኣብነ ኣረጋዊ፣ ወዲ ኣረጋዊ ይኮንካ። ወዲ እድሪስ ዓዋተ፣ ወዲ ዓሊ እብርሂም፣ ወዲ ተወልደ፣ ወዲ ኢሳያስ፣ ወዲ ስብሓት፣ ደቂ እዚኦም ኢና ንሕና። ካልእ ታሪኽ ከተምፁልና ተጋሩ፣ ተጋሩ ንዓኹም ምሂርናኩም። ጨርቂ ለላታ፣ ጨርቂ ለይብላ፣ ለላታ ለይብላ፣ ለላታ ለይብላ። ጥይት ከመይ ከም ትኮስ ኣይትፈልጡ፣ እግሪ ከመይ ከም ዝለዓል ዘይፈለጥኩም ሲ፣ ሕጂ ሓድሽ ኣይደንቲቲ ንዓና ክትሰርሑልና፣ እዚ መንነት ናይ ኤርትራዊ ሓሶት እዩ፣ እዚ ንሕና ከምዚ እዩ፣ ትሓልሞ ትኸውን ትግራዋይ። እዚ ግን ሕልሚ ክንሳ ኣይጥዕመናን እዩ እሞ፣ ሎማዓንቲ እታ ፈላሚት ጥይት ሓርነት እድሪስ ዓዋተ እያ። ነፍሲ ወከፍ ኤርትራዊ ናብዚ መበል 58 ምጅማር ብረታዊ ቃልስና ወይ ምጅማር ሓርነታዊ ትንፋስ ናጽነትና እንቋዕ ኣብቅዓና፣ እንቋዕ መጎሰና፣ እንቋዕ እዚኦም ከኣ ኮኑ ኣቦታትና፣ እንቋዕ እዚአን ኮና ኣዴታትና። ሳላ እዚኦም ኣቦታትና እዮም ንሕና መስተርሆት ረኺብና ኣብ ገዛእ ሃገርና፣ ብገዛእ መንነትና፣ ብገዛእ ቋንቋና ለይትን ቀትርን ባዕዲ ነዛ ውቅብትን ሕፍርትን ዝኾነት ሃገር ኤርትራ ክበልዑ ከምዛ ናይ ዝብኢ እንጉይ ይብል ጥልያን፣ እንጉይ ይብል ኣምሓራ፣ እንጉይ ይብል ትግራዋይ፣ እንጉይ ይብል ኦሮሞ፣ እንጉይ ይብል እንግሊዝ፣ እንጉይ ይብል ኣሜሪካ ለይትን ቀትርን። ግን ደቂ መን ዲና? ደቂ እዞም ዝተለምዎ ዝዘርኡ፣ ደቂ እዞም ዝዘርእዎ ዝዓጽዱ ኮይና። ኣቦታትና ዝተለምዎ እንታይ እዩ ነይሩ እንድሕር ኢልና፣ እምቢ ኣይግዛእን እየ ምባል። ተገዚኦም ኣቦታትና ኣይተገዝኡን። እምቢ ኣይንብርከኽን እየን። ተንበርኪኾም ኣይተንበርከኹን። እምቢ ንባዕዲ። ኣርዑት መግዛእቲ ኣይስከምን እየ። እዚ እዩ ትልሚ ናይ ኣቦታትና። ዘሪኦሞ ዶ? እወ፣ ትንፋስ ሓርነት ከኣ ወቒሉ ረኣይዎ ሕጂ። 1991 ዘንበልበለት ዘንጊ ናጽነትና፣ ትንፋስ መርሆት ረኺብና፣ ብገዛእ ቋንቋና ንመሓደር፣ ብገዛእ ብሄራትና ንሕበን። ትሪእዎ ኣለኹም ፈስቲቫላትና ከኣ በብቋንቋ እልል ዝብላ ኣዴታትና። ኤርትራውያን ኣዴታት ዝስዕስዓ ኣለዋ፣ ስቕ ኢለን ኣይኮናን ግን፣ ዘሳዕስዕ ታሪኽ ሰሪሐን እየን። ኣቦታት ነይሮም እዮም፣ ኣቦታትና እውን ከፊሎምልና እዮም። ኣብ ኤሪትራ ተሓሪዳ፣ ተቐቲላ፣ ተዓሚጻ ሰሚዕኩም ትፈልጡ? የለን። ንምንታይ? ኣቦታትና ዋላ ብባህሊ እዮም ንሕና ኮስኪሶም ምሂሮምና። ብባህሎም ጓል ኣይትዕመጽ፣ ብባህሎም ገንዘብ ሰብ ኣይስረቕ፣ ብባህሎም ሓሶት ኣይፍቀድ። ኣቦታትና ብባህልን ታሪኽን ብቋንቋን ንሕና ከም ቋንቋ ሃገረ ኤርትራ ዘይተበከለ፣ ዘይተተንከፈ ኩሉ ንሕና ኢና። ካባና ክመሃራ ዝደልያ ኣህጉር ኣፍሪቃ መጽየን ይመሃራ ኣለዋ። ካባና ክመሃራ ዘደልየን ሃገራት ኤሽያን ኤውሮጳን ከማን ከይደን መጽየን ይመሃራ ኣለዋ። ሓቀኛ ታሪኽ። ካብዚ ንኤርትራ ከተዕቆብ ኢላ ጻዕዳ ንብረታ ትሸይጥ ኣላ። ኣነ ስኢለ ንምግናን ኣይኮንኩን። ኣብዚ ሃገር እዚ ገዲፍካሲ እንታይ ኣለካ ኣብ ጭንቀት ዘሎ ዓዲ ኢሎም ጸዓዱ ካብዚ ንኤርትራ ከድሎ ኣቑሑቶም ጠቕሊሎም። እዚ ኸኣ ሓደ ትንብይ መሪሕነት ህዝባዊ ግንባር ዝተተመነ ኣቦና ኢሳያስ ዝበሎ ሓደ መዓልቲ ኣይኮነን። ሃገራዊሲ ዘይሃገራዊ ወዲ ጓና ክዕቆብ ክመጽእ እዚ ሃገር ሃገረ ሰላም ደልዩ ኢሉ ዝተዛረበ ነይሩ ቅድሚ ክንደይ ዓመት። እሱ ኸኣ እቲ ሓቂ። ሰላም ኣሎ ኣብ ኤውሮጳ የለን። ወዶም ከይስረቕ ባዕሎም ኣብጽሑ፣ ጓሎም ከይስረቕ ባዕሎም ኣብጽሑ። ጓሎም ከይትዕመጽ ጓል ከይትዕምጻ፣ ነታ ጓልሲ ጓል ከይትዕምጻ፣ እቲ ወዲ ወዲ ከይዕምጾ። እዚ ድዩ ናይ ኤውሮጳ ዘለና? እዚ ድዩ ዲሞክራሲ ባ? ኪዳ ሃገረ ኤርትራ እንድሕር ደሊኹም። ዝጨኑ ታሪኽ ተሓዝካዮ ዝጭበጥ ሃይማኖትና፣ ባህልና፣ ቋንቋና፣ ብሄራትና ኣብ ዓለም ምሉእ ንሕና ከምዚ ኢና። ጋሽ ውረድ በጊዕ ሕረደካ፣ ከበሳ ውረድ ጤል ትሕረደካ፣ ባሕሪ ኺድ ዓሳ ሕረደካ፣ ኪድ ንደቡብ ገጽካ ኺድካ ጥሕሎ ቅረበካ። እዚ ህዝቢ ኤርትራ ኣስላማይ ክስታናይ ዝበሃል ኣብ ሃገር ኤርትራ የለን። እድሪስ ንመን ተመሪዑ መጺኡ ትፈልጡ ኢኹም። ሓጃ ንመን ተመሪዓ ትመጽእ ፈሊጥና። እዚ ትግራዋይ ግን ከም ሕልሚ ትግራዋይ ነዚኣ ብኬር እዚኣ ትግራዋይ ዝሓዛ ብታሪኽ ትግራዋይ ቀሺ ጠንቋሊ ክውድሰላ ኣሎ። ኣሌ ኣየናይ ክቀሺ ኣለዋ ትግራዋይ? 54 ታቦት ናይ ኤርትራ ዝሰረቑ ኣቕሽሽቲ ናይ ትግራይ እዮም። ምሒሎም ጥሒሎም ነቦታትና ዝመሓሉ ዝቐተሉ እሳቶም እዮም። በዓል ራእሲ ወልደ ሚካኤል ኣቕሽሽቲ ናቶም። ስለዚ ሲ እዚ ንዓና ታሪኽ ትምህሩና፣ ዝገለ ክትምህሩና፣ ንሕና ከም ሰባት ኣነ ምናልባት ንትግራዋይ ከም ሰብ ሓሲቡ እዝን እዝን ኢሉ ሓንጎሉ ቅየር ዝኽእል ኤርትራዊ ኣሎ ኢለ ኣይሓስብን እየ። ግን ነፍሲ ወከፍ ሃመማ እንተዘይቀተለስ የቕሕር ኢሎሞ እንተውሒጥካዮ። እንተዘይቀተለካስ የቕሕረካ እዩ። ሕጂ እዚ ኩሉ ቃላት ናይ ትግራይ ከኣ ንሓደ ሓደ ሰባት የቕሕረና እዩ እሞ ንኸይንቕሕር እቲ መድሃኒት ከኣ ንሕና ደቂ መን ኢና በዚ ኣጋጣሚ ክነግር ስለ ዝደለኹ እየ። ንትግራዋይ መልእኽቲ ከመሓላልፈሉ። ብእግርኻ ዝተወለድካ ትግራዋይ፣ ብዘይካ ሓሶት ካልእ ዘይብልካ፣ ብዘይካ ልመናን ስርቅን፣ ብዘይካ ዝምታን ራስያንስ ትግራዋይ ኣየናይ ታሪኽ ኣለዎ ትግራዋይ? ዝምታን ራስያን እኮ እዩ። በዓል ኣሉላ ይኹን መለለይ ኹን ስዋ ኹን ንዝምታን ራስያን እምበር ኣየናይ ታሪኽ ተሰርሐለን? ፊት ንፊት ተዋጊኡ ተዓዊቱ፣ ኣብዚ ተዓዊቱ፣ እዚ ታሪኽ እዚ ተሰኒዱ ኣብ ትግራይ። ትማሊ ትማሊ ብብረት ዝተሰነደ ዝኾነ ታሪኽ ዝተሰነደ ኣብ ትግራይ የለን። ሓሶት ታሪኽ ጥራይ። በዓል ጻድቃን ዝተዛረብዎ፣ ብኣምሓርኛ ዝተዛረብዎ ሰሚዕኹም ኢኹም። በዓል ሳሞራ ዝተዛረብዎ ሰሚዕኹም። ሻዕውያ ውስሩ ተሓቢሎም ኣይፈልጡን። ሕጂ ግን እንታይ ብለው? ምሩጻት ሻዕውያ ውስሩ ከዓ ስጋዕ ምሳ ናብ መካናይዝ ኣትዮም እዮም ፍሉያት ሓይልታት ተባሂሎም። ውስሩማ ምሩጻት ኮማንዶ ነይሮምና እዮም። ሕጂ ምስ ተሰዓርካ፣ ጻድቃን ጉንዲ እዝንኻ ምስ ተጻፋዕኻ፣ ስብሓት ነጋ ቁልቁል ኣፍካ ምስ ተደፋእኻ፣ ጸሃየ ቁልቁል ኣፍካ ምስ ተደርበኻ፣ ሕጂ ብዛዕባ ታሪኽ ናይ ኤርትራ ኣይትነግሩና። ታሪኽኩም ኣይትፈልጡን ዛት ምሽ ታሪኽ ናትና። ድሕሪ 91 ንስኻትኩም ኣብ ምንታይ ኣለኹም? ኣብ ዝምታን ኣብ ስርቃን ኣብ ምንዝርና ነይርኩም። ነፍሲ ወከፍ ሓደ ሰ30 ቆልዑ ወሊዱ። ኣቦታቶም ዘይፍለጡ እዮም ግን ደቂ ስብሓት ኣይበሃሉን እዮም። ስብሓት 30 ኾን ወሊዱ። እዚ ሓቡን እዚ ኣበይ ጻድቃን ትብልዎ ዲኹም? እዚ ጸሃየ ትብልዎ? ኩሎም እዚኦም ሰ30 40 ወሊዶም። ኣበይ ኣለዉ ኢሎም ግን ኣይፈልጥዎም እዮም። በየን ጽውዕ እንታይ ኢልኩም? በቲ ብድሕሪኡ ደኣቶም። ቻው። እዚ ታሪኽ ናይ ትግራይ እዩ። ካብ ዝሓለፈ ትግራዋይ ታሪኽ ኣለኒ ድብለኒ ወይ ታሪኽካ ንክሰርሕ እየ፣ ንኤርትራ ክሰርሓላ እየ፣ ንገለ መለ። ዋ፣ ቁሩብ ባሕሶም። ሃመማ ደም ንህቢ፣ ሃመማ ደም ንህቢ መዓር ሰርሓሉ እዩ። ደናቑር። ስለዚ ነፍሲ ወከፍ ኤርትራዊ ከምዚ ንምባል ኢና እሞ ሎም መዓንቲ ንኹሉ ህዝቢ ኤርትራ ኣብ ውሽጥን ኣብ ወጻእን እዚ ታሪኽ እዚ ምጅማር ብረታዊ ቃልስና መበል 58 እምቢ ኣይግዛእን እምቢ ኣይንብርከኽን ኢሎም ዝተለምዎ ተሊሞም ዝዘርእዎ ዘሪኦም ከዓ ዝሓፈስዎ ከዓ ኣብ 1991 እሞ ዮሃና ዮሃና እንቋዕ ሓጎሰና፣ እንቋዕ ናብ ዝብቅዓና፣ እንቋዕ ከዓ ክሳብ ሕጂ ናይ ኣቦታትና እዚኣ ዝጠንቀፈ የለን እሞ ዮሃና ንኹሎም ኣቦታትናን ኣዴታትናን እንቋዕ ናብዚ ኣብቅዓና መጎሰና። ሎሚ ምጅማር ስለ ዝኾነ ቀዳም ካይ ሽሽ ከብለኩም እየ ሓደ ክልተ ሙዚቃ ገይረ ሽሽ ክትብሉ ኣለኩም። ግን እቲ ሽሽ ኣባህላ ግን ከኣልዎ ከመይ እየ ዝገብረልኩም? እንታይ እዩ ዝመስል ናትና? ብምንታይ ክጅምረልኩም እየ? እስኪ ተዓወት ዝበሃል ንፈልጦ ዶ ንሕና? እንታይ እዩ ዝመስል? እስኪ። ዓወት። ዓለምና ምስ ውጹዕ ሓፋሽ ህዝብና። ዮሃና ዮሃና ንህዝቢ ኤርትራ። ሸብ። ጨርናዊ ሓፋሽ ሃፀይነት ከሎ ተደራቢ ሓይሊ ክታን እንታይ ነኸበሎ ተበራበር ሓፋሽ ሻምና ከሎ ታሪክ ክፍፀም እዩ ገና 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 ኣብ ውሽጢ መስሕና። ዓወት ቃልስና ብላና ምስ ውጹዕ ሓፋሽ ህዝብና። ዝመፀ ወራሪ ነባሪ ሰውራ ሓራሪ። ዝመፀ ወራሪ ነባሪ ሰውራ ሓራሪ። ሓፋሽ ሃፀይነት ከሎ ተደራቢ ሓይሊ እንታይ ነኸተሎ ተበራበር ሓፋሽ ሻምና ከሎ ታሪክ ክፍፀም እዩ ገና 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 ኣብ ውሽጢ መስሕና። ዓወት ቃልስና ብላና ምስ ውጹዕ ሓፋሽ ህዝብና። መፀ ወራሪ ነባሪ ሰውራ ሓራሪ። ዝመፀ ወራሪ ነባሪ ሰውራ ሓራሪ። ዓለም ዝኾነሎ ናብ ፓርማት ዘርዚሩ ናይ ስለያ መርበብ ሳተላይት ኣዋፊሩ ምዃን ኣቢቦም በራታ ክንደይ ኳ ጽዒሩ። ዘበነ ጓዕጽጽ ውጥን ውራ ውራ ታሪክ ፍጸም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ቃልስና ብላና ምስ ውጹዕ ሓፋሽ ህዝብና። ዝመፀ ወራሪ ነባሪ ሰውራ ሓራሪ። ዓወት ቃልስና ብላና ምስ ውጹዕ ሓፋሽ ህዝብና። ውዲት ይተኣለም ይቀየር ሜላታት ዓቐኑ ፈራርዓት ይኹን ክንዲ መዓት ታሪክ ቃልሲ ሓፋሽ ብበታዩ መዘንጋዓት ኣይዕገትን እዩ ፍጹም ዘበት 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 ናዕቢ ውጹዓት። ኣየ! ዓወት ቃልስና ብላና ምስ ውጹዕ ሓፋሽ ህዝብና። መፀ ወራሪ ነባሪ ሰውራ ሓራሪ። ዝመፀ ወራሪ ነባሪ ሰውራ ሓራሪ። ሕጂ እውን ተኾነ ዝመፀ እውን ይምፃእ ሓቅታት ረጊፅና ኣይንብልን ሰጋእ ህያው ምስክር ተሕልፉ ታሪኻት። ዕላማ ዘለዎ መትከል ዝዓተረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመፀ ወራሪ ነባሪ ሰውራ ሓራሪ። ዝመፀ ወራሪ ነባሪ ሰውራ ሓራሪ። ዓወት ቃልስና ብላና ምስ ውጹዕ ሓፋሽ ህዝብና። ግዜ ነዊሕ እምበራት ኣይመርር ቃልስና ውዲት ማዕለማታት በጠስጠስ ኣቢልና በቲ ዘስተንክር ተብዓት ሜላ ናይ መድረኽና ክዕወት ክዕመር እዩ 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 ፍትሓዊ መስመርና። ዓወት ቃልስና ብላና ምስ ውጹዕ ሓፋሽ ህዝብና። ዝመፀ ወራሪ ነባሪ ሰውራ ሓራሪ። ዝመፀ ወራሪ ነባሪ ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ነባር ሰውራ ሓራሪ። ዝመጸ ይምጻእ ወራሪ ነባር ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ነባር ሰውራ ሓራሪ። ዝመጸ ይምጻእ ወራሪ ነባር ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ ነባር ሰውራ ሓራሪ። ዝመጸ ይምጻእ ወራሪ ነባር ሰውራ ሓራሪ። ይከኣሎ ዋርሳይ ሕጂ እያ ብርኪ። ዓለም ሓቂ ኩሉ ኣባኻ እያ ፍርቂ። ርሕ እንተሰሪሑ ማዕበል እንተርቢሑ መም ሜላና ኣለና። ደሓን ሜላና ኣለና እወ። ኣነ ዋርሳይ እያ ታብሊ ዓለም ሓቂ። እንተሰሪሑ ማዕበል እንተርቢሑ መሜላና ኣሎና። ድሌቶም ድዩ ኮይኑ ኣቃሎ ዓለም ነዚ ሓቂ ዝቆሮ ቁኑዕ ወራር ናብ ቁኑዕ ወራር ናብ። ቦታ ምቅይያር ዘሎ ሓይሊ ጽንዓት ኣቦ ዘሎ ሕጅያ ሕጅያ። ይከኣል ዋርሳይ ሕጅያ ታብልዒ ዓለም ሓቂ። ማዕበል እንተርቢሑ መሜላና ኣሎና። ኣብዚ ጥዑም ቦታ ምብላዕ ምስሓብ ሓይልኻ ዓጢቕካ ምርብራብ ሓያል ሜላ ናይ ኲናት ሓያል ሜላ ናይ ኲናት። ንብዙሓት ዕስለ ሜላ ጥምቀት ናይ ስሱዓት ጭፍራ ክፉእ ሸውሃት ብዝጥዕመካ ጥራሕ ናታ ብልሓት ብዝጥዕመካ ጥራሕ ናታ ብልሓት። ይከኣል ዋርሳይ ሕጅያ ታብልዒ ዓለም ሓቂ ብሎ። ወርሒ እንተሰሪሑ ማዕበል እንተርቢሑ መሜላና ኣሎና። እንተሰሪሑ ማዕበል እንተርቢሑ መሜላና ኣሎና። በዓል ዋርሳይ ሕጂ እያ እታ ብልሒ ዓለም ሓቂ ጉሉን። ኣቦታት ኣዴታት ስድራ ጽንዓት ሕሱባት መዓልታት ሰረት ንቕሓት ኣብ ውሽጥና ውሓት ኣብ ውሽጥና ውሓት። ናጽነት ዝመጸት ናብ ካልእ ብናጻ ምርጫ ሬፈረንደም ከም ቀደምካ ደኣ ተቀዳደም ከም ቀደምካ ደኣ ተቀዳደም። በዓል ዋርሳይ ሕጂ እያ እታ ብልሒ ዓለም ሓቂ በሎም። ካባኻዩ ፍትሒ። ወርሒ እንተሰሪሑ ማዕበል እንተርቢሑ መሜላና ኣሎና። እንተሰሪሑ ማዕበል እንተርቢሑ መሜላና ኣሎና። መሜላና ኣሎና። መሜላና ኣሎና። ኣልዕል። ዓጋመ ምውጻእ ከብደና። ኣይትረኣዩኒ ሕጂ ሪኢኹም ኣለኹም። ሸለል። ጓል ሃይለ፣ ዝሓልጣ ተሪፍና ኩሎም ይጠዓመ እስኪ። ሄይ፣ ኣበባ ምስኪና። ቱታ! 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 ቀደም ብጉራዴ ብዋልታ፣ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ዝጸማእና፣ ሓርበኛ ዲኖ ዝለበስና፣ ፈረ ናይ ቃልሲ ዝደፋእና፣ ዓቢና ንእሽቶና ብሓበራ፣ ኩልና ህዝቢ ኤርትራ ከም ሓደ ስድራ። ቱታ! ቅልጽምና ዝዓጽፍ ክሳድና ዘድንን መን እዩ? መን እዩ? ኣየወ ክትሓስቦ ገደል እዞም ገዛእቲ። ደለይትና ኣማቶም ቅናት ዓመጽቲ። ክንደልካ ክትጽብጸብ ግፍዖም በባሓንቲ። ቀበርናዮም ኣይርኢ ሰላም ራህዋ ዘለዓለም። ምድረ ሰማይ ይላገብ ይጽበብ ከም ኣፍ ዑቂ። ዝኸበ እስከ ታሕተዊት ዓለም መንቂ። በሊና ዶ ከይንድበ ከም ጨርቂ? ብሓሶት ዶ ከይትቕበል ሓቂ? ግዲ የብልኩምን ዓወት ናትና እዩ ሓላፋይ ጭንቂ። ንሰላም ረጊጾም ህውከት ካብ መረጹ፣ ኢዶም ከይእክቡ ንጸይቂ ካብ ቆረጹ፣ ይርከብዋ ምርር ብሓውና ይለቕመጹ። ልዋም ንኽልኣዮም ትንፋስ ኣይንሃቦም፣ ክብረት ኣይፈትዉን እዮም ምቕጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ፣ ኣብካ ተደሰቑ ኢዶም ተፈደዩ። ዓለም ረየቶም ተጠሊዖም ከውዩ። ሓፍ ተጠቕወሉ በዓል ዓምበርበራ ሕቆኦም ተስከሩ። ኣታ፣ ኣታ ይሓስቡ ዶ ቁሩብ ልቢ ኣለዎም? እዚ ኩሉ ክውቀር ርእሲ ርእሶም፣ ከም እኽሊ ክዕጸድ ሰራዊቶም፣ ምሉቕ ኢሎም ከዘይከዱ ኢዶም ሂቦም። ስዩ ምባል ድሕትርዎም፣ ወይስ መምለስ ገዛ እዮም ስኢኖም? እኳ ዘይሓንኩ፣ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት፣ ንዓለም ክነብቅዕ እዮም ዝብሉ ብዕሉጋት፣ ነቲ ኣየድልዮምን ኣይግብኦምን ምሕረት፣ ባርዕ ኣይሀምኮም፣ ይቀጽዑ። ሕልሚ ክጭብጡ ሓለፍለፍ በሃልቲ፣ ምዕረት ዘይምኖም ምብላይ ፈተንቲ፣ ሳንቲማ ኣይረኸቡን እንትርፎ መዝረፍቲ። ብራር ሓዊ ኮይኑ እዚ ስምጃፍራ ብኽእለት ኤርትራ። ኣይዞና፣ ኣይዞና እሞ ህዝበይ ኣይዞና። ሻማ ሻማ ንበላ ተዓማምና፣ ኣኺላ የቑዕና ሎም መዓልቲ ዓጺና። ዓጋት የብልናን ሓንቲ ታቦት ስምና። ቀደም ምስ ጨከና ሽሕጥ ኢልና። ወሲድና ኣይንመልስን ኩርማጅና። ምንግርና እውን ኣይንተርፍን ከይደለልና። ክርዳድ ሓደ እኽሊ ኣንፊልና ጸሪግና። ሃየ ንቀላጠፍ ንሕፈስ ንረክብ። ድል ከም ንረክብ ጥርጥር ይብልና። ስጋብ እታ ለጋ ዕላልና ጠባና ተስታይና ዕንዳለ ህይወትና ማዕከና ሽሻይና ዘንፍረላ የለን ጥያኔ ዓይና ሰውራ እምበር ምድሪ ኤርትራና ኣይበቃን። እንታ ነዛ ዕላምና ጸባኣና ተሳይና ዕንጋለ ህይወትና ማዕከና ሽሻይና ዘንፍረላ የለን ጥያኔ ዓይና ሰውራ እምበር ምድሪ ኤርትራና ኣይበቃን። ሕራይ ኩልኹም ተኸታተልቲ መደብና፣ መደብ ደቂ ሓደ ልቢ፣ ምዑታት ደቂ ምዑታት፣ ሎሚ ምጅማር ብረታዊ ቃልስና መበል 58 ነብዕሎ ዘለና፣ ነዚ በዓል እዚ ምብዓል ጥራሕ ዘይኮነ ግን፣ ነዚ ሪም እዚ ከይትንከፍ፣ ነዚ ሪም እዚ ከይጠሓስ፣ ነዚ ታሪኽ እዚ ከይድምሰስ፣ ነዚ ዝተሰርሐ ታሪኽ እውን ንዘለኣለም ከይሃስስ፣ ናይ ነፍሲ ወከፍ ኤርትራዊ ወለዶ ሓላፍነቱ እዩ ኣብ ምዕቃብ እሞ፣ ታሪኽና እዚ ዝመስል፣ እዚኦም እዮም ኣቦታትና። ታሪኽ ኣቦታትና ኸዓ ብሕጊ እውን ውርሻ ክንወርስ ስለ ዘለና፣ ወለቕ ዘለቕ የለን፣ ኣንፈትካ ምስሓት የለን፣ ተስፋ ምቑራጽ የለን። እዚ ነይሩ እንተትኸውን እዞም ዝረኣኹሞ ብሓንቲ ብረት ኣብ ዓሸራ ተጀሚሩስ፣ እታ ዝረኣኹማ ቁልዒ ጉሂራስ ተባሪዓስ ሃገር ሙሉእ ትርእይዋ ዘለኹም በዛ ኣፍንጫ ዝቐርባ የለን ኤሪትራና። ምሽ ትማሊ ዝተወልደ ትማሊ ባዕልና ዘዕጠቕናዮ ረሳሕ ተንቤናይ ወዲ ዓድዋ ወዲ ኣኽሱም፣ never ever ኤሪትሪያ፣ ኤሪትሪያ፣ ኤሪትራ። ኤርትራ፣ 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 ኤርትራ። ሎምን ንሓዋሩን፣ ሎምን ንሓዋሩን ኤርትራ፣ ኤርትራ፣ ንውሉድ ወለዶ ኤርትራ፣ ኤርትራ፣ ኤርትራ እዩ እሞ መዝሙርና። እቲ መዝሙርና እውን ትርጉም ስለ ዘለዎ ኣብ መወዳእታ መደብና ኩሉ ግዜ ደስምዓኩም እቲ ሃገራዊ መዝሙር ናትና። ንኤሪትራ በዓል ደማ እንዳልቀሰ እዩ ዝኸይድ። በዓል ደማ በዓል ደማ እንዳልቀሰ ተጨፍጭፉ፣ ተጨፍጭፉ፣ ተጨፍጭፉ። ዘርኢ ኢትዮጵያ ኩሉ ዓጽሚ መሊኡ ዘሎ ኣብ ኤርትራ ብሰንኪ መሪሕነት ናይ ኢትዮጵያ እዩ። ብሰንኪ መራሕቲ ናይ ኢትዮጵያ እዩ። ንስልጣኖም ክብሉ፣ ንእንዳቦኦም ክብሉ፣ ንእንዳባሓጎኦም ክብሉ ህዝቢ ኢትዮጵያ ምስኪናይ ብእግሩ ዝተወልደ ንኢትዮጵያ ክኸውን መራሒ ዘይተወልደ ኩሉ ኣብ ኲናት ኣብ ኤሪትራ፣ ኣብ ኤሪትራ ኣይንግዛእን ኣይንንብርከኽን ዝብሉ ኣቦታትና ግን መበል 58 ዓመት ብረታዊ ቃልስና ነብዕሎ ኣለና እሞ ንነፍሲ ወከፍ ኤርትራዊ ኣብ ውሽጥን ኣብ ወጻእን ዮሃና፣ ዮሃና፣ እንቋዕ ሓጎሰና ትብለኩም መደብና መደብ ደቂ ሓደ ልቢ። ስለዚ ብሓንሳብ ዘምሰና ኣዝየ የመስግነኩም። ብፍላይ ታረኛ ባሕሪ ደምሰኹም ከኣ ኣዝየ ልዑል ምስጋና ብልበይ ምስጋውን ልባዊ ምስጋና ይብጻሕኹም። ስለዚ ናይ ሎሚ ምሸት መደብና በዚ ብሃገራዊ መዝሙር ክንዛዝም ኢና። ስለዚ እንቋዕ ሓጎሰና፣ ርሑስ በዓል ግበረልና፣ ሰናይ ምዝንጋዕ ግበረልና። ስለዚ ሃገራዊ መዝሙር ገይረ እየ ክፍለየኩም። ሃገራዊ መዝሙር ናይ ኤርትራ ግን ምስትውዓል ዘድልዮ እዩ። ምስትውዓሉ ኸኣ እንታይ እዩ? ኣዝዩ ገላጺ፣ ኣዝዩ መሃሪ። ሃገራዊ መዝሙር ናትና እንተሪኢኹሞ ካብ ኣጀማምራና ክሳዕ መፈጸምታ እዚ ሕጂ ዘለናዮ ግምጃ ክንስልማ እዩ። ናይ ነፍሲ ወከፍ ኤርትራዊ ሓላፍነት እዩ። ኣቦታትና ክዳናም ከይተኸድኑ፣ ኣዴታትና ቁነአን ከይተቆና ስጋዕ ሕጂ ነዚ ወለዶ እዚ ነቲ ሓደ ወለዶ ነቲ ሓደ ወለዶ ታሪኽ ከውርሱ ስጋብ ሕጂ ክዳኖም ኣይቀየሩ፣ ከብዶም ኣይዐንገሉ፣ ከም ትረኽቡ ምን ከምዞም ሸፋቱ ናይ ዓድዋ ኣይኮኑን። ደቆም ኣይመሃሩ፣ ደቆም ኣይቀየሩ፣ መካይን ኣይሓዙ። ክሳብ ሕጂ ቀዳት ክዳን ተኒካ እንዳቦኦም ገይሮም ዝሰትዩ ዘለዉ መሪሕነት ህዝባዊ ግንባር ብተምሳል ሃዋርያ ንብል ዘለና ገና ነቲ ዓዋት ዝጀመሮ ዓዋተ ዝጀመሮ ስጋዕ ሕጂ ንዑ ተኸቲሎም ዝኸዱ ዘለዉ እዮም እሞ ክብርን ሞሳን ከኣ ንኩሎም መሪሕነት ህዝባዊ ግንባር በዚ ኣጋጣሚ ይሰማዓዮም እንዳበልና ኩሉ ግዜ ከምቲ ንብሎ ክብርን ሞገስን ነቶም ጀጋኑ ሰማእታትና ነዛ ሃገር እዚኣ ነዚ ህዝብን ኢሎም ዝተሰውኡ ስንኩላትና እውን ምንኣስ ሰማእታትና እዮም። ንዕኦም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንህዝብን መንግስትን ኤርትራ ኹን። ዮሃና እንዳበልኩ ብሃገራዊ መዝሙር ክፍለየኩም እየ። ሃገራዊ መዝሙር ከኣ ኤርትራ፣ ኣብ ዓለም ጨቢጣቶ።